ኣብ ናይ ዮሴፍ ህይወት እየ ኣትየ። ዮሴፍ ሲ እቲ ካይዱ ብምሉኡስ እንታይ ይመስል ሲ ተስፋ ዘለዎ ኮይኑ ደይ ይመስል። ኣምላኽ ዘርኣዮ ነገር ዓበይቲ ነገራት ኣልይዎ። እቲ ራእይ ወይ ከዓ እቲ ሕልሚ ከዓንስ ባዕሉ ዘምፅኦ ከማን ኣይኮነን፣ ሓሊምዎ። ሕልሚ ዶ ባዕልኻ ትመስል? ኣነ ሎሚ ባዕለይ ከምዚ ክሓልም ኢልካ ዶ ትሓልም ዲኻ? ምናልባት ክትድቅስ ከለኻ ሓሳባት፣ ፅቡቅ ሓሳባት ክመፀካ ይኽእል እዩ። ነገር ግን ንሕልሚ ግና ባዕልኻ ኣይተምፅኦን ኢኻ። ስለምንታይ ከምዚ ሓሊምካ ንሰብ ትብሎ ዲኻ? ኣይትብሎን ኢኻ። ስለዚ ምዕራፍ 37 ክንከይድ ኢና። ዮሴፍ ምስ ናይ የሱስ ህይወት ብጣዕሚ ዝመሳሰል ህይወት እዩ ዘለዎ። ኩለንተን ዝሓለፈን መገድታት የሱስ ከዓ ልክዕ ኣብዛ ምድርኻ ከማ ገይሩ ሓሊፉ። እዚ ባዕለይ ደልየ ፈቲሸ ዝረኸብክዎ ዘይኮነ፣ ዘመን እዚ ባዕለይ ፈቲሸ ዝረኸብክዎ ዘይኮነ፣ ካብ ቃል ኣምላኽ ፈቲሸ ዝረኸብክዎ ዘይኮነ፣ ገለገሊኡ ንዓይ ዝተገልጸለይ ኣሎ፣ ብርህ ዝበለለይ ኣሎ፣ የሱስ ኣብኡ ዝረኸብክዎ ኣሎ። ግን ኣብ ሓደ ቦታ ሓቲተ፣ similarity of Jesus and Joseph ድብል ኣብ ጉግል ስኢለ ኣትየ ማለት እዩ። 60 ኣሎ። 60 ተመሳሳሊ ኣሎ። ስለዚ ኣቲና ክንሪኦ ንኽእል ኢና ማለት እዩ። ንዓይ ንክሳይ ርእየዮ ከመይ ኮን ክኸውን ኢለ ስኢለ ጃስት ፈቲነዮ። 60 መፅየ እሞ 60 ተመሳሳላይ ምስ ናይ የሱስ። ስለዚ እቲ ዮሴፍ ዝሓለፎ የሱስ ከዓ ብኡ ከም ዝሓለፈ ኢና ንርኢ ማለት እዩ። ምዕራፍ 37። ያዕቆብ ድማ ኣብታ ኣቦኡ ተሰዲድዋ ዝነበረ ምድሪ ኣብ ምድሪ ከነኣን ተቐመጠ። ወለዶ ያዕቆብ እዚ እዩ። ዮሴፍ ወዲ 17 ዓመት ምስ ኮነ፣ ምስ ኣሕዋቱ ጥረ በጊዕ ይጓሲ ነበረ። እስከ ኩላትና ብሓንሳብ ኮይና ነንብቦ፣ ምዕራፍ ብምልእታ ከነንብባ ኢና። ዓው ኢልና ነንብባ። ወለዶ ያዕቆብ እዚ እዩ። ዮሴፍ ወዲ 17 ዓመት ምስ ኮነ፣ ኩላትና ዓው ንበል፣ ምስ ኣሕዋቱ ጠለ በጊዕ ይጓሲ ነበረ። ንሱ ብንእስነቱ ከሎ ኸዓ ምስ ደቂ ቢልሃን ምስ ደቂ ዚልጳን ኣንስቲ ኣቦኡ ነበረ። ዮሴፍ ድማ እቲ ክፉእ ወሬኦም ነቦኦም የምጽኣሉ ነበረ። እስራኤል ንዮሴፍ ወዲ እርግንኡ ነበረ እሞ ሓለፋ ኩሎም ይፈትዎ ነበረ። ወለል ዝብል ቀሚሽ ከኣ ገበረሉ። እቶም ኣሕዋቱ ኣቦኦም ሓለፋ ኩላቶም ኣሕዋቱ ከም ዝፈትዎ ርእዮም ጸልእዎ። ብሰላም ክዛረቡ ድማ ኣይከኣሉን። ዮሴፍ ከኣ ሕልሚ ሓለመ፣ ንኣሕዋቱ ድማ ነገሮም። መሊሶም ከኣ ኣዝዮም ጸልእዎ። ኣለኹም ዶ? ንሱ ድማ ዝሓለምክዎ ሕልሚ ድማ ስምዑ። እንሆ ንሕና ኣብ ማእከል ግራት እንዳእተይ ንኣስር ነበርና። እንሆ ኸኣ እንዳእተይ ተንሲኣ ትኽ በለት። እንሆ ድማ እንዳእትኹም ንእንዳእተይ ከቢበን ሰገዳላ በሎም። ሽዑ ኣሕዋቱ እሞ ብሓቂ ዶ ኣብ ልዕሌና ክትነግስ፣ ብሓቂ ዶ ክትገዝኣና ኢኻ በልዎ። መሊሶም ከኣ ብዛዕባ ሕልምታቱ ዘረብኡን ኣዝዮም ጸልእዎ። ካልእ ሕልሚ ድማ ሓለመ፣ ንኣሕዋቱ ከኣ ነገሮም። እንሆ ካልእ ሕልሚ ሓለምኩ፣ እንሆ ድማ ጸሓይን ወርሕን 11 ከዋኽብትን ሰገዱለይ በለ። ነቦኡን ኣሕዋቱ ድማ ነገሮም። ኣቦኡ ከኣ ገንሖ። እዚ ስለምንታይ እዚ ዝሓለምካዮ ሕልሙ እንታይ ሕልሙ እዩ? ብሓቂ ዶ ኣነን ኣዴኻን ኣሕዋትካን መጺና ኣብ ምድሪ ክሰግደልካ ኢና በልዎ። ኣሕዋቱ ኸኣ ቀንእሉ፣ ኣቦኡ ግና ነዚ ነገር እዚ ኣብ ልቡ ዓቒርዎ ነበረ። ኣሕዋቱ ድማ ጠለ በጊዕ ኣቦኦም ኪጓስዩ ናብ ሴኬም ከዱ። እስራኤል ከኣ ንዮሴፍ፣ ኣሕዋትካ ደኣ ኣብ ሴኬም ዶ ይጓስዩ ኣየለውን? ንዓ ናባታቶም ክሰደካ በሎ። ንሱ ኸኣ እኔኹ በለ። ኪድ ኸኣ፣ ኪድ እሞ እቶም ኣሕዋትካ ደሓን እንተለዉ፣ እተን ጠለ በጊዕ እውን ደሓን እንተለዋ ርአ። ቃል ድማ ምለሰለይ በሎ። ከምዚ ገይሩ ኸኣ ለሰ ኬብሮን ለኣኾ። ንሱ ኸኣ ናብ ሴኬም መጸ። ኣብቲ መሮር ሃለው ክብል ከሎ፣ እንሆ ሓደ ሰብኣይ ረኸቦ። የለኹምን። እቲ ሰብኣይ ከኣ እንታይ ትደሊ ኣለኻ ኢሉ ሓተቶ። ንሱ ድማ ኣሕዋተይ ይደሊ ኣለኹ፣ ኣበይ ከም ዝጓስዩ ኮታ ንገረኒ በለ። እቲ ሰብኣይ ከኣ ናብ ዶታን ንኺድ ክብሉ ሰሚዐዮም ነበርኩ እሞ ካብዚ ለቒቖም እዮም በለ። ዮሴፍ ከኣ ደድሕሪ ኣሕዋቱ ከይዱ ኣብ ዶታን ረኸቦም። ካብ ርሑቕ ድማ ረኣይዎ። ገና ካባታቶም ከይቀረበ ኸኣ ክቐትልዎ ተተናኾሉ። ንሓድሕዶም ድማ ተባሃሉ፣ እቲ ሓላሚ እንሆ ይመጽእ ኣሎ፣ ሕጂ ኸኣ ንዑ ንቕተሎ። ኣብ ሓንቲ ካብዘን ጉድጓድ ንደርብዮ እሞ ሕሱም ኣራዊት በሊዕዎ ንበል። እቲ ሕልምታቱ እንታይ ከም ዝኸውን ድማ ንርኢ። ሮቤል ከኣ እዚ ሰሚዑ ካብ ኢዶም ከድሕኖ ነፍሲ ኣይንቕተል ድማ በለ። ሮቤል ከኣ ካብ ኢዶም ኣድሒኑ ናብ ኣቦኡ ምእንቲ ክመልሶ ኢሉ ብኢድ እኳ ኣይተተንክይዎ፣ ኣብዚ በረኻ ኣብ ዘሎ ጉድጓድ ደርብይዎ እምበር ደምሲ ኣይትኽዓዉ በሎ። ኮነ ኸኣ ዮሴፍ ናብ ኣሕዋቱ ምስ መጸ፣ ነቲ ተኸዲንዎ ዝነበረ ቀምሽ፣ ነቲ ወለል ዝብል ቀምሽ ቀንጠጥዎ። ወሲዶም ድማ ናብ ጉድጓድ ደርበይዎ። እቲ ጉድጓድ ከኣ ማይ ዘይብሉ ጥራይ ነበረ። እንጌራ ኺበልዑ ድማ ተቐመጡ። ኣዒንቶም ቋሕ ኣቢሎም ጠመቱ። እንሆ ኸኣ እስማኤላውያን ቃፍላይ ኣግማሎምን ሽቱን ቀመምን ከርበን ተጽዒኖም ናብ ግብጺ ኼውርድዎ ኪኸዱ ካብ ጊልዓድ ኪመጹ ረኣዩ። ይሁዳ ድማ ንኣሕዋቱ፣ ሓውና ቀቲልና ደሙ እንተ ሓባእናስ እንታይ ክንጥቀም ኢና? ንዑ ግዳ ኣብዞም እስማኤላውያን ንሽጦ፣ ሓውናን ስጋናን እዩ እሞ፣ ኢድና ኣብ ልዕሊኡ ኣይትኹን በሎም። ኣሕዋቱ ድማ ሰምዕዎ። እቶም ነጋዶ ሰብ ሚድያን ክሓልፉ ከለዉ ንዮሴፍ ኣልዒሎም ካብ ጉድጓድ ኣውፅዎ እሞ፣ እስከ ካብ ጉድጓድ ኣውፅዎ ንበል። ሎምዓንቲ ካብ ጉድጓድ ክወፅእ እየ እስከ ንበል። ንዮሴፍ ን20 ስቃል ብሩር ኣብ እስማኤላውያን ሸጥዎ፣ ንሳቶም ከዓ ንዮሴፍ ናብ ግብፂ ወሰድዎ። ሮቤል ድማ ናብቲ ጉድጓድ ተመልሰ። እንሆ ከዓ ዮሴፍ ኣብቲ ጉድጓድ ኣይነበረን፣ ሽዑ ክዳኑ ቀደደ። ናብ ኣሕዋቱ ተመሊሶም ድማ እቲ ቆልዓ የሎን፣ ኣነ ደኣ ናበይ ክኸይድ እየ በለ። ቀሚሽ ዮሴፍ ወሲዶም ከዓ ወጠጦ ሓሪዶም ነቲ ቀሚሽ ኣብ ደም ጠለቕዎ። ነቲ ወለል ዝብል ቀሚሽ ሰዲዶም ናብ ኣቦኦም ኣእተውዎ። እዚ ረኺብና እሞ ወድኻ፣ ቀሚሽ ወድኻ እንተኾይኑ ወይ እንተዘይኮይኑ እስከ ኣለልዮ ድማ በሉ። ኣለልይዎ ከዓ እዚ ቀሚሽ ወደይ እዩ፣ ሕሱም ኣራዊት በሊዕዎ፣ ዮሴፍ ብርግጽ ተበሊዑ በለ። ያዕቆብ ድማ ክዳኑ ቀዲዱ ኣብ ሕቖኡ ማቕ ተዓጥቀ። ብዛዕባ ወዱ ብዙሕ መዓልቲ ሓዘነ። ኩሎም ኣወዳቱን ኩለን ኣዋልዱን ድማ ከይጸናንዕዎ ተንስኡ። ንሱ ግና ምጽንናዕ ኣበየ። ብሓዘን ናብ ወደይ ናብ ሽኦል ክወርድ እየ ድማ በለ። ኣቦኡ ኸዓ በኸየሉ። እቶም ሚድያናውያን ድማ ናብ ግብጺ ናብ ጶጢፋር በዓል መዋእል ፈርዖን ሓለቓ ዘበኛታት ሸጥዎ። ጎይታ ነመስግነካ ኣለና። ክብሪ ኩሉ ነቲ ቅዱስ ስምካ ይኹን። ኣብዚ ቃልካ እግዚኣብሔር ገለ ምስጢራት ኣለካ። እቲ ክትብለና ዘለካ ክትብለና፣ እቲ ክተትርፎ ዘለካ ተትርፎ። ኩሉ ንዓኻ ንህበካ ኣለና። ካብ ተደላናዮ ንላዕሊ እትገብር እግዚኣብሔር፣ ነዞ መድረኽን ንዓይን ኣሕሊፈ ንዓኻ ህበካ ኣለኹ። ንኣሕዋተይ ኣእምሮኦም ኩሉ፣ ልቦም ኩሉ፣ መንፈሶም ኩሉ ባርኽ። ብስም የሱስ ኣሜን። እሺ፣ ስለዚ ያዕቆብ ኣብታ ተሰዲድዋ ዝነበረ፣ ኣብታ ኣብኡ ዝነበራ ማለት እዩ። ኣብዛ ቃናን ኣይትሰደድ ኢሉ ንኤሳው እንታይ ኢልዎ ነይሩ? ተቐመጥ ኣብዚ ኢልዎ ማለት እዩ። ያዕቆብ ድማ መጺኡ ኣብታ ኣቦኡ ተቐሚጥዋ ዝነበረ ቦታ ከም ተቐመጠ ኢና ንርኢ ዘለና። ስለዚ ወለዶ ያዕቆብ እዚ እዩ ኢሉ ነቲ ወለዶ ክትንትን ከሎ ብዮሴፍ ይጅምር ማለት እዩ። ብዮሴፍ ምጅማሩ እንታይ እዩ? ስለምንታይ ብዮሴፍ ጀሚሩ ድሕር ደኣ ኢልና ድማ እታ በኹርነት እንታይ ገይርዋ እዩ? ወሲድዋ እዩ። ስለምንታይ ሮቤል እዩ ዝጀመረ ኢልና እንታይ ሮቤል ክጅምር ነይርዎ፣ እቲ ወለዶ እንድዩ ዝጅምር ዘሎ፣ ግን እንታይ ገይሩ? ብዮሴፍ ጀሚሩ ማለት እዩ። ብዮሴፍ ክጅምር ከሎ ገለ ምስጢር ኣለዎ። ኣብዚ ምስጢር እዚ ዮሴፍ ብኹርነት ዝወሰደ ሰብኣይ እዩ። ከመይ ገይሩ እዩ እዚ ብኹርነት እዚ ወሲድዎ ድሕር ኢልና ኣብቲ ዝርዝራቱ ብዙሕ ነገር ክንረክብ ንኽእል ኢና። ከምዚ ዝበልኩኹም ኣነ ብዙሕ እየ ተዳልየ፣ ብዙሕ ጽሒፈ፣ ብዙሕ ገጻት እየ ጽሒፈ፣ ግን ዝበዝሐ ግን ንዓይ ማለት እዩ። ወለዶ ያዕቆብ እዚ ዮሴፍ ወዲ 17 ዓመት ምስ ኮነ ምስ ኣሕዋቱ ጠለ በጊዕ ይጓሲ ነበረ። እሺ፣ ያዕቆብ ወዲ 17 ዓመት ምስ ኮነ ምስ ኣሕዋቱ እንታይ ይገብር ነበረ? ጠለ በጊዕ ይጓሲ ነበረ። ወዲ ክንደይ ዓመት ምስ ኮነ? ወዲ 17 ዓመት ምስ ኮነ። እዘን 17 ዓመት ሲ ኣበይ ነይሩ? ወዲ 17 ዓመት ምስ ኮነ ጉስነት ምጅማሩ ስኒ፣ እተን 17 ከ ከመይ ኢለን ሓሊፈን ድሕር ኢልና፣ ምስ ያዕቆብ ጽቡቕ ጥብቕ ዝበለ ፍቕሪ ስለ ዝነበሮ፣ ካብ ያዕቆብ ከኣ ጽቡቕ መንፈሳውነት ሒዙ ዝዓበየ ጎበዝ እዩ። ጽቡቕ ነገር ካብኡ ከም ተባህረ ከመይ ጌርና ንፈልጥ ድሕር ደኣ ኢልና፣ ኣብቲ ታሪኽ ድሕር ደኣ ውርድ ኢልና ርኢናዮ፣ ምስ ኣሕዋቱ እንታይ ይገብር ነበረ? ጤለ በጊዕ ይጓሲ ነበረ። እቲ ጉስነት ምስ መን ነይሩ? ምስ ኣሕዋቱ ኮይኑ እዩ ዝጓሲ ነይሩ። ኣብቲ ጉስነት ገለ ጸገማት ርእዩ። እንተ ረኣዮም፣ እቶም ደቂ ክልተ ኣንስቱ፣ ደቂ ክልተ ወሰን ኣንስቱ ሲ፣ ንሳቶም ዝገብርዎ ክፉእ ዝነበሩ እንታይ ይገብር ነበረ? ይዛረብ ነበረ። እዚ ክፉእ እዚ ምዝራቡ ዮሴፍ ሲ እንታይ ኮይኑ እዩ? ንርእሱ ተፈታውነት ኣብ ልዕሊ ኣቦኡ ክገብር ኢሉ ድዩ? ወይ ንሕወቱ ከጽልእ እሞኒ ንርእሱ ግና እንታይ ክገብር ከፍቱ ኢሉ ድዩ? ኣይኮነን። ካብ ኣቦኡ ዝተምሃሮ ሓደ ነገር ኣሎ። እግረ መገዲ ንዓንተወይ ፓስተር ክጽሊ ከሎ ቅንዕና፣ ቅድስና፣ ጽድቂ፣ እዚ ነገር ካባና ይድለ ኢሉ ይጽሊ ነይሩ፣ ይዛረብ ነይሩ። ካብ ኣቦኡ ዝተምሃሮ ነገር ኣሎ ሕዳ ኮይኑ፣ ክሕግዘካ ኢኻ። እንታይ ነይረ? ያዕቆብ መንፈሳዊ ሰብ እዩ። ካብዚ መንፈሳዊ ኣቦ ዝመሃሮ ዝነበረ ኣሎ ሕዳ ኮይኑ ቅንዕና እዩ። ክፉእ ነገር ኣይመሃሮን፣ ጽቡቕ ነገር ይምሂርዎ። ናይ ኣምላኽ ነገር ዝተማሃረ ሰብ እዩ። ካብ ኣቦኡ ዝተምሃሮ ነገር ኣሎ ሕዳ ኮይኑ ስኒ ብዛዕባ ኣምላኽ ዝተምሃሮ ነገር ከመይ ገይሩ ከም ዝዕበዮ። እዋ፣ እዚኣቶም ግና ክፉእ ነገር ይገብሩ ኣለዉ፣ ከመይ ገይሮም እዮም ዝገብሩ ዘለዉ እዚኣቶም ኢሉ ኣብ ልዕሊ ኣሕዋቱ ነቦኡ ከይዱ ክነግሮ ከሎ ንርእሶም ንዕኦም ከጽልእ ወይ ከኣ ንዕኡ ከፍቱ ኢሉ ኣይኮነን። ካልኣይ፣ ዮሴፍ ወዲ 17 ዓመት ምስ ኮነ ጉስነት ጀመረ። ኣብ ትሕቲ ኣቦ ትሕት ኢሉ፣ ኣብ ትሕቲ ሓደ ዓቢ ጓሳ ትሕት ኢሉ፣ ኣብቲ ብብዙሕ መገዲ ዝሓለፈ ትሕት ኢሉ፣ ኣብቲ ብብዙሕ መከራ ዝሓለፈ ሰብኣይ ትሕት ኢሉ፣ ኣብቲ ብዙሕ ነገር ዝረኣየ ሰብኣይ ትሕት ኢሉ፣ ኣብቲ ኢድ እግዚኣብሔር ዝረኣየ ትሕት ኢሉ፣ ኣብቲ ኢድ እግዚኣብሔር ዝተከፈቶ ሰብ ትሕት ኢሉ ተማሂሩ፣ ወዲ 17 ዓመት ምስ ኮነ ክጓሲ ወፀ። ምስ ኣምላኽ ጥብቕ ዝበለ ህይወት፣ ምስ ኣምላኽ ጥብቕ ዝበለ ነገር፣ ብቓል እግዚኣብሔር ተተንኪፍና፣ ብቓል እግዚኣብሔር ተለዊስና፣ ብቓል እግዚኣብሔር ተሰሪሕና እንተ ደኣኒ ወፂና፣ ጽቡቕ ጉስነት ክንጓሰ ንኽእል ኢና። ማለት ንሓደ ቦታ ጥራይ ኣይኮንኩን ዝዛረብ ዘለኹ፣ ነፍሲ ወከፍና። ጽቡቕ ነገር ኣተዓባብያ ድሕር ደኣ ዓቢና፣ ትሕት ኢልና እቲ እግዚኣብሔር ዘዳለወልና መኣዲ ሃዲእና ድሕር ደኣ በሊዕናዮ፣ ድሕር ደኣ እቲ እግዚኣብሔር ዝህበና ዕለታዊ ምግቢ እንዳስተንተናዮ ድሕር ደኣ ኸድና፣ ንብዙሓት ንጠቅም ሰባት ክንከውን ንኽእል ኢና። ነቦኡ ይነግር ነበረ። እንታይ ትገብር? ነቦኻ ክትዛረቦ ይገብረካ። ክፉእ ነገር ክትርኢ ከለኻ ምስ እግዚኣብሔር ትዛረብ። ስለ ሓውኻ ትጽሊ፣ ስለ ሓውኻ ትማልድ፣ ስለ ሓውኻ ትቃትት። ነቦኻ ትነግሮ። ሰብ ድሕር ደኣ መንፈሱ፣ ስግኡ፣ ኩለንትንኡ ንእግዚኣብሔር ህያውን ባህ ዘብልን መስዋእቲ ገይሩ ድሕር ደኣ ኣቕሪቡ፣ ዝገብሮ ነገር ኣሎ ድሕር ደኣ ኮይኑ፣ ጽሬት ህይወት ስለ ዘለዎ፣ ዝገብሮ ኣብ ኣሕዋቱ ዝሪኦ፣ ኣብቲ ኩነታት ዝሪኦ ዘበለ ኩሉ እንታይ ይገብር ማለት እዩ? ኮፍ ኢሉ ምስ ኣቦኡ ይዛረብ፣ ምሕረት ይልምን፣ ይጽሊ ማለት እዩ። ስለዚ ምስ ኣሕዋቱ ኮይኑ ይጓስ ነበረ እዩ ማለት እዩ። ሕጂ ስለዚ እቲ ንሱ ብንእስነቱ ከሎ ንቅጽል ኢና ናብቲ ሓሊፍ። እስራኤል ድማ ንያዕቆብ ንዮሴፍ እንታይ ገይሩ? ናይ እርግንኡ ውሉድ ስለ ዝነበረ፣ ማለት በታ ዝፈትዋ ራሄል ካብኣስ በኹሪ ወዱ ስለ ዝኾነ ይበሃል ብገለ መጽሓፍ ቅዱስ ተጻሒፉ ስለ ዘሎ፣ ግና ናይ እርግንኡ ውሉድ ስለ ዝኾነስ ፍሉይ ፍቕሪ የፍቅሮ ነበረ። ያዕቆብ ምናልባት ፍሉይ መንፈሳውነት ርእዩሉ ከይክኸውን ይኽእል እዩ። ጃስት ኣብኡ ከሎ ግን እንታይ ገይርዎ ኣሎ ክኸውን ይኽእል እዩ፣ እውን ፍቕሪ ጥራይ ኣፍቂርዎም ክኸውን ይኽእል እዩ። በቃ ፈትይዎ ክኸውን ይኽእል እዩ። ወዲ ራሄል ስለ ዝኾነ ፍቕሪ ሂብዎ ኮይኑ ሒዝዎ ክኸውን ይኽእል እዩ። ግን ኣብ ያዕቆብ እንታይ ረኺቡ? ሞገስ ረኺቡ። ሞገስ ረኺቡ። የሕዋቱ ሰለስተ ግዜ ጸልእዎ ዝብል ኣሎ። ሓንሳብ ጸልእዎ ይብል፣ ክልተ ግዜ ከኣ ኣዝዮም ጸልእዎ ይብል። ሓንሳብ ጸሊኦሞ ኣቦኡ ስለ ዝፈትዎ ፍሉይ ፍቕሪ ስለ ዘፍቀሮ፣ ካልኣይቲ ጽልኢ ከኣ እንታይ ገይሮሞ? ኣዝዮም ጸልእዎ ድማ ሕልሚ ስለ ዝሓለመ፣ እቲ ዝሓለሞ ሕልሚ ከኣ ብዛዕባ ገዛእ ርእሱን ምስ ኣሕዋቱን ዝመሳሰል ስለ ዝኾነ፣ ሳልሰይቲ ኣዝዮም ጸልእዎ ድማ ከዋኽብትን ጸሓይን ወርሕን ክሰግዱለይ ርእየ ኢሉ፣ ዳይረክት ንዓይ ክሰግዱለይ ርእየ ብምባሉ ድማ፣ እዝስ ኣብ ልዕልና እዩ ክነግስ ደልዩ ብምባል ኣቦኡ ከይተረፈ ክሳዕ ዝቁጥዖ ኮይኑ፣ ኩሎም ከ እንታይ ገበርዎ? ኣዝዮም ጸልእዎ። ሕጂ ንርኣዮ፣ ስእሊ ንርኣዮ። ዮሴፍ ኣብ ማእከል ኣሕዋቱ ስኒ ብኸመይ ዓይኒ ከኣ ክርእይዎ ጀመሩ ይብል? ብክፉእ ዓይኒ። ብሰላም ከኣ ሰላም ኣይብልዎን ነይሮም። ናይ ሰላም፣ ናይ ደሓን ዝኾነ ሰላምታ ከኣ ኣይነበሮምን። ነገራት ተቐያይሩ እዩ፣ ተለዊጡ እዩ፣ ተለዋዊሱ እዩ ኩሉ ነገራት። ከም ቀደሙ ኣይኮነን። ሓደ ግን ነይርዎ፣ ኣቦኡ ጥራይ የፍቅሮ ነይሩ። ምስ ኣቦኡ ግን ጉዳይ ነይርዎ። ኣቦኡ ግን ይሓቕፎ ነይሩ። ኣቦኡ ግን ኣጆኻ ይብሎ ነይሩ። ኣሕዋቱ እንታይ ይብልዎ ነይሮም? ኣዝዮም ጸልእዎን ኣዝዮም ከኣ ብውሽጦም ከኣ ክቕየምሉ ከኣ ጀመሩ ይብለና። ስለዚ ኣቦኡ ካብቲ ዘገርም እንታይ ኢሉ፣ ያዕቆብ እንታይ ኢልዎ? ንዓ ኺድ ክብሎ ከሎ ክንርኢ ኢና። ካብ ቁጽሪ 14፣ ኣሕዋቱ ድማ ጤለ በጊዕ ኣቦኦም ይጓስዩ ናብ ሴኬም ከዱ። እስራኤል ከኣ ንዮሴፍ፣ ኣሕዋትካ ደኣ ኣብ ሴኬም ዶ ይጓስዩ ኣለዉ? ንዓ ናታቶም ክሰደካ በሎ። ንሱ ኸኣ እኔኹ በለ። ሓደ ቅብኣት ዘለዎ ሰብኣይ፣ ጻውዒት ዘለዎ ሰብኣይ፣ ፍሉይ ነገር ናይ ኣምላኽ ዘለዎ ሰብኣይ ኩሉ ግዜ እንታይ እዩ ድሕር ዳልና? ሬዲ። ኣብ ዝኾነ ግዜ ትደልዮ ሕራይ ይብል። ንዓ ኺድ ክበሃል ከሎ ሕራይ ይብል። ዕጢጢ ዝበሃል ነገር የለን። ነቦኡ ብጣዕሚ ቀረባ ስለ ዝነበረ፣ ንዓ ናብ ኣሕዋትካ ኺድ ምስ ተባህለ፣ እኔኹ፣ I'm ready። እዞም ሰባት እዚኣቶም ብኽፉእ እንዳረኣይዎ፣ እዞም ሰባት እዚኣቶም ክፉእ እንዳጠመትዎ፣ እዞም ሰባት እዚኣቶም ብዛዕባኡ ኣዝዮም ጸሊኦሞ ከለዉ፣ ግን ናብ ኣሕዋቱ እንታይ ክኸይድ እንታይ ኢሉ? ሕራይ፣ ኣነ I'm ready ኢሉ፣ ኣነ ክኸይድ እየ ኢሉ ማለት እዩ። እስራኤል ድማ ንዮሴፍ፣ እዋ፣ ካልኣይ፣ ኪድ እሞ እቶም ኣሕዋትካ ደሓን እንተለዉ፣ እተን ጤለ በጊዕ እውን ደሓን እንተለዋ፣ ርአ፣ ቃል ድማ ምለሰለይ" ተባሂሉ ተላኢኹ ክኸይድ ከሎ ንርኢ። መጀመርታ እቶም ኣሕዋትካ ከመይ ከም ዘለዉ፣ ድሕሪኡ እንታይ እተን ጤለ በጊዕ ከመይ ከም ዘለዉ። መጀመርታ እግዚኣብሔር ብዛዕባ ሰብ እዩ ዝግደስ። ሰብ ክቡር እዩ። ሰብ ኣዝዩ ተደላዪ እዩ። እግዚኣብሔር ነዛ ምድሪ ዝፈጠራ ንወዲ ሰብ ኢሉ እዩ። ሰብ ከድሕን ኢሉ ከዓ ንወዱ ንየሱስ ክርስቶስ ከዓ ልኢኹ። እውን ኣቦኡ እውን ይልእኾ ኣሎ። ሓደ ካብቲ ተመሳሳላይ ምስ ናይ የሱስ ክርስቶስ ማለት እዩ። ስለዚ መጀመርታ ብዛዕባ ሰብ ክሓስብ ነይርዎ ኣቦ። ደቀይ መጀመርታ ከድካ እንታይ ግበሮም? ደሃዮም ግበር። ድሕሪኡ ናይ ጤለ በጊዕ። ነቶም ብክፉእ ነገር ዝጥምትዎ፣ ነቶም ክፉእ ነገር ዝሓስብሉ፣ ነቶም ብክፉእ ነገር ኣብ ውሽጦም ሰላሞም ዝቐየረ ሰባት ንዓታቶም እንታይ ኢልዎ? ኪድ ኢልዎ። ንሱ ከዓ ሕራይ ኢሉ። እሞ ኸ ናይ ደቀይ ደሃይ ኣምፅኣለይ፣ ናይ ሰብ ደሃይ ኣምፅኣለይ፣ ኣሕዋትካ ከመይ ከም ዘለዉ ደሃዮም ግበር ኢልዎ። ሎሚ ነገራት ዝተገላበጠ ኮይኑ ይስምዓኒ። ካብ ሰብ ንላዕሊ ጤለ በጊዕ ዝድለያሉ ግዜ፣ ሰብ ገዲፍካ ናብ ጤለ በጊዕ ምኻድ፣ ሰብ ገዲፍካ ብዛዕባ ማተርያላት ነገር ምሕሳብ፣ ሰብ ገዲፍካ ብዛዕባ ገንዘብ ምሕሳብ፣ ሰብ ገዲፍካ፣ ሰብ ተደላያ እዩ። ደሃይ ግበረሉ ንሰብ። ሰብ ኣዝዩ ኣገዳሲ እዩ። ልዕሊ ኩሉ ብዛዕባ ሰብ ምሕሳብ። ንሓውኻ ደሃዩ ግበረሉ፣ ንሓፍትኺ ደሃያ ግበረላ። ብዛዕባ ገንዘብ ኣይትሸገር፣ ብዛዕባ ማተርያል ኣይትሕሰብ፣ ብዛዕባ ገለመለ ኣይትሕሰብ። ሰብ ኣብ ቅድሚ እግዚኣብሔር ክቡር እዩ። ኣምላኽ ኣብ ልብና ሰብ ክሓስብ ከቐምጠልና ከሎ ፕሊዝ ቀልጢፍና ንግበሮ። ምኽንያቱ ኣምላኽ ንሰብ ኣዝዩ ስለ ዝግደሰሉ። ያዕቆብ ዮሴፍ ከምዚ ኣይበልን። እዚኣቶም ንዓይ ጸሊኦምኒ ኣለዉ ኣቦይ፣ እዚኣቶም ንዓይ ክፉእ ሓሲቦምለይ ኣለዉ፣ ሰላምታኦም ተቐይሩ እዩ። ኣነ ድሕሪ ሕጂ ምስዞም ሰባት እዚኣቶም ምግቢ ሒዘሎም እኳ ኣይከይድን እየ፣ ኣይቅልቦምን እየ ኣይበለን። ቀለብ ሒዙሎም ከይዱ፣ ምግቦም ሒዙሎም ከይዱ። ማዕረ ክንደይ ኪሎ ሜተር ከም ዝኾነ ዳሕራይ ክንሪኦ ኢና፣ እቲ ዝኸዶ መገዲ ቀሊል መገዲ ከም ዘይከደ ክንፈልጥ ይግባኣና እዩ። ምናልባት እዚ ብ5 ደቂቕ ስለ ዘንበብናዮ፣ እቲ ታሪክ እውን ናይ 5 ደቂቕ ግና ኣይኮነን። ክንደይ ጉዕዞ ኣለዎ፣ ክንደይ ምኻድ ኣለዎ፣ ክንደይ ድኻም ኣለዎ፣ ክንደይ ምድያብን ምውራድን ኣለዎ። እቲ ብስእሊ ብኩሉ ነገር ርእየ፣ ማዕረ ክንደይ ከም ዝኸደ፣ ክንደይ ተጣዋዊ ከም ዝኸደ ርእየዮ። ስለዚ ኣምላኽ ኪድ ድሕሪ ኢልካ ኪድ። ኣምላኽ ድሕሪ ኢልና ክንከይድ ኣለና። ሰብ ብዘየገድስ እንታይ ዓይነት ኣተሓሳስባ ኣብ ልዕሌና ይሃልዎ ብዘየገድስ፣ ናተይ ናታትኩምን ተራ ግና ኣምላኽ ኪድ ክብለካ፣ ደሃይ ግበር ክብለካ ከሎ ደሃይ ግበር። ስለዚ ኢልዎ፣ ኪድ እሞ እቶም ኣሕዋትካ ደሓን እንተለዉ፣ እተን ጤለ በጊዕ እውን ደሓን እንተለዋ። እንታይ ሒዝኩም ኣለኹም ሎማዓንቲ? መጀመርታ ሰብ ክቕድም ኣለዎ። ሰብ ጽቡቕ ገይሩ ሰላም ይበልካ ኣይበልኪ፣ ጥዑማ ይኹን ኣቀራርባ ብዘየገድስ፣ ምስ ሓፍትኺ ዘለኪ ጉዳይ፣ ምስ ሓውኻ ዘለካ ጉዳይ ብዘየገድስ፣ ኣምላኽ ግን ንሓውኻ ቅድም ድለዮ ይብል። ኣብ መሮር ሃለው ክብል ከሎ ኸዓ ከምዚ ገይሩ ካብ ሌሰ ከብሮን ለኣኾ፣ ንሱ ኸዓ ናብ ሴኬም መጸ። ሕጂ ካብ ሌሰ ኬብሮን፣ ካብ ኬብሮን ናብ ሴኬም 80 ኪሎ ሜትር እዩ። ክንደይ ኪሎ ሜትር? 80 ኪሎ ሜትር እዩ። እዚ ዝኸዶ ዘሎ ከዓኒ ከምዚ ኣነ ሎም መዓልቲ ብኣየር ገለ ዝመጻእክዎ ዘይኮነሲ ብእግሩ እዩ ዝኸዶ ዘሎ። ምናልባት ኣድጊ ተወጢሑ ክኸውን ግን፣ እቲ ኣድጊ እውን ካብ ናይ ሰብ ዝቕልጥፍ ነገር ኣይክትህልዋን እያ። 80 ኪሎ ሜትር ከይዱ። ኣብኡ ኸዓ እንታይ ይገብር ነበረ ከዓኒ? ንኣሕዋቱ ደልዩ ከዓኒ ሃለው ይብል ነበረ። እታ ሴኬም ትበሃል ቦታ ትርጉማ፣ ሴኬም እስከ ንበል ኩላትና። ሸኬም ከኣ ንበል። ሸኸም ከኣ ንበል። ሸኸም ማለት እዩ። ሰኽሚ ማለት እዩ። ኣብቲ ቦታ እቲ ሰኽሚ ተሰኪሙ፣ ናይ ኣሕዋቱ ሰኽሚ ተሰኪሙ፣ ኣብኡ ጽዕን ኢልዎ ጾር ኣሕዋቱ ገዲድዎ፣ ብዛዕባ ኣሕዋቱ ደሃይ ክገብር ከሎ ንርኢ። ኣብ ሴኬም ክትከይድ ክትግደድ ኢኻ፣ ክሽከም ክትግደድ ኢኻ፣ ተሸካሚ ሰብ ክትከውን ትግደድ ኢኺ። ንሓፍትኺ ተሸከምያ፣ ንሓውኻ ተሸከሞ፣ ንሸኻኸም። እዚ ኩሉ ጉዕዞ ንምንታይ ንሸኸም? ከይተሰከምካ ሓንቲ ነገር ክትገብር ኣይትኽእልን ኢኻ። ከይተሰከምካ መን ኣብዚ ከም ዘሎ ከይፈለጥካ እንታይ እሞ ክትገብር ኢኻ? መን ኣሎ? ንመን ኢኻ ተሰኪምካ ዘለኻ? ጾር ኣሕዋቱ ከቢድዎ ኣብ ውሽጡ ተሰኪሙ ኣሕዋተይ ንመን ትደሊ ኣለኻ ኢልዎ። ኣንብባ እሞ። እቲ ሰብኣይ ከኣ ቁጽሪ 15 ኣብቲ መሮር ሃለው ክብሉ ከለዉ እንሆ ሓደ ሰብኣይ እንታይ ገበረ? ረኸቦ። ሓደ ሰብኣይ እንታይ ገበረ? ረኸቦ። እሞ እንታይ ኢልዎ? እቲ ሰብኣይ ከኣ እንታይ ትደሊ ኣለኻ? እንታይ ትደሊ ኣለኻ? በቃ የሕዋቱ የለውን፣ በቃ የለውን። ከይደ ኣብታ ኣቦይ ዝበለኒ ኣብ ሴኬም እየ ከይደ፣ ስለዚ ኣነ ካብኣ ክምለስ እየ። ኢሂ ኣሕዋተይ የለውን። ሓታቲ ግን መፅዩ። ኣሕዋይ ኣበይ ኣለዉ ኣሕዋትካ? ኣበይ ኣለዉ? ኣበይ ኣለዉ የሕዋትካ? የሕዋተይ ኣበይ ኣለዉ ኢሉ፣ ኣነ የሕዋተይ ይደሊ ኣለኹ ኢሉ። እንታይ ትደሊ ኣለኻ? የሕዋተይ ይደሊ ኣለኹ። እንዳበርትዐ ከይዱ የሕዋተይ፣ የሕዋተይ፣ የሕዋተይ። ኣታ ናይ ሕውነት ነገር ኣብ ውሽጥና ይኽበደና የሕዋተይ። ናይ ውሽጥና ናይ ኣሕዋትና ነገር ይሰማዓና። ኣብ ዝተሳእንካዮም ኣብቲ ክትከይድ ክትክእል ኣለካ። ክንከይድ ክንክእል ኣለና። ክንደልዮም ክንከይድ ኣለና። ሎሚ ኣብ ደገ ብዙሕ መራኸቢ ቦታ እዩ ዘሎ። መራኸቢ ብዙሓን ተባሂሉ ተፀዊዑ ዘሎ ብዙሕ ነገር እንድዩ። መድለዪ ብዙሕ ነገር እንድዩ ዘለና። ክትከይድ እኮ ኣየድልየካን እዩ። ኦንላይን ክትረኽቦ፣ ኦንላይን እኮ ረኺብካ በቃ ቻት ከመይ ጌርካ ድሓን ዶ ኣለኻ? ሜሴጅ ጽሒፍካ ድሓን ዶ ኣለኹም፣ ከመይ ኣለኹም፣ ከመይ ትኾኑ ጥዕናኹም? ደቅኹም ከ ከመይ ኣለዉ? የሕዋተይ። ሓደ መዓልቲ እግዚኣብሔር ንቃየል እንታይ ኢልዎ? ሓውካ ኣበይ ኣሎ ኢልዎ። ሰው እንታይ ኢልዎ? ኣይፈልጥን። ብዛዕባ ሓወይ ኣነ ዝፈልጦ ነገር የብለይን። ኣነ ዶ እንታይ? ሓላው ሓወይ ድየ ኣነ? በል ኣነ ሎመዓልቲ ክነግረካ፣ ሓላው ሓውካ ኢኻ፣ ሓላው ሓፍትኺ ኢኺ። እስከ ከምኡ ንበል፣ ኣነ ሓላው ሓወይ ንበል። ኣነ ሓላው ሓፍተይ ንበል። ይፈልጥ እዩ ኣበይ ከም ዘሎ ይፈልጥ እዩ፣ ቀቲልዎ እኳ እዩ። ብምኽንያት ሞጎስ ካብ ልዕሊኡ ብምርካብ እንታይ ገይርዎ? ጣዕ ኣቢልዎ እዩ። ኣበይ ከም ዘሎ ይፈልጥ እዩ፣ ጽቡቕ ገይሩ ይፈልጥ እዩ፣ ኣጥፊእዎ ከም ዘሎ ይፈልጥ እዩ። ግን ኢልዎ፣ ደም ኣቤል ድማ እንታይ ገበረ? ናባይ እንታይ ይገብር ኣሎ? ይጠርዕ ነበረ። የሕዋተይ፣ ሰባት ብዝተፈላለየ ነገር ዝነብዑ፣ ክንደይ ዝበኽዩ፣ ክንደይ እህ ዝብሉ፣ ውሽጦም ደም ዘይደመየ ዋላ ዘይተረኣናዮ፣ ኣብ ውሽጦም ብዙሕ ነገራት ዘለዎም ሰባት ኣለዉ። እግዚኣብሔር ኣበይ ኣለዎ ክብለካ ኣሎ፣ ኣነ ሓንሳብ ፈቲነ ኣይኣኽለኒ ኣይበሃልን እዩ። ኖ ኣይበሃልን እዩ። እዚ ቃል እዚ መጀመርታ ኢለ ጎይታ ንዓይ እዩ። ኩሉ ግዜ ከም ዝብሎ ደጊመ ክዛረበሉ። ኣነ ክኾኖ ዘለኒ እግዚኣብሔር ተዛሪብኒ። ኣነ ክኾኖ ዘለኒ። ኣብ ልዕሊ ማንም ሰብ ምንም ነገር ክገብር ኢለ ኣይኮንኩን። ንዓይ ግን እንታይ ክኸውን ከም ዘለኒ፣ ካብ ኣተናዮስ ክንኮኖ ዘለና ነገራት ንማለት እዩ። እቲ ሰብኣይ ከኣ እንታይ ትደሊ ኣለኻ ኢሉ ሓተቶ። ንሱ ኸኣ ኣሕዋተይ ይደሊ ኣለኹ። ኣበይ ከም ዝጓስዩ ኮታ ንገረኒ። ንገረኒ። ሎሚ ኣብ ማእከል ሸኽምና፣ ኣብቲ ናይ ሸኽሚ ቦታ ምስ ከድና ዝሕብረና መንፈስ ቅዱስ ኣለና። እንታይ ክትገብር ጎይታ ድሕር ኢልካ? እንታይ ትደሊ ኣለኻ? እንተልካዮ ስኒ ዝነግረና መንፈስ እግዚኣብሔር ምሳና ኣሎ። እንታይ ክሕብረካ ከም ዝኽእል፣ ከመይ ጌርካ ክትከይድ ከም ትኽእል፣ ናበይ ክትከይድ ከም ትኽእል ዝሕብር ናይ እግዚኣብሔር መንፈስ ኣሎ። እዚ ሰብኣይ እዚ ብምርኻቡ ኣብ ጽምጽም በረኻ፣ ኣብ ምንም ነገር ዘይብሉ ቦታ ሃለው እንዳበለ ከሎ ሓደ ሰብ ግን ተረኺቡ። እዚ ሰብ እዚ መን ምዃኑ ንሕና ኣይንፈልጥን። ኣብዚ ዘመን ግን ጎይታ መንፈስ ቅዱስ ከምዚ ገይሩ ዝሕብር፣ ንሱ ከኣ እንታይ ክብለኩም እዩ? ብዛዕባ እቲ ዝመጽእ ናበይ ከም ትኸዱ ድማ እንታይ ክገብረኩም እዩ? ከፍልጠኩም እዩ፣ ክሕብረኩም እዩ ማለት እዩ። ስለዚ ሓባር ኣለና ማለት እዩ። ናቪጌሽን ኣለና፣ ከመይ ጌርና ክንከይድ ከም ዘለና ኣብቲ መንፈሳዊ ዓለም መንፈስ ቅዱስ ኣለና። እዚ ብልጫና ከኣ፣ ሃብትና ከኣ እዚ እዩ። እንታይ ክንገብር ከም ዘለና ንፈልጥ፣ ኣብ ውሽጥና ዝዛረበና። ዓለም ግን ነዚ መንፈስ እዚ ክትቅበሎ ኣይከኣላን እዩ። ስለምንታይ? ኣይረኣይን ስለ ዝኾነ። ንሕና ግን ምሳና ይነብር፣ ኣባና ይሓድር ተባሂልና ተጻሒፍልና ኣሎ። ቁሩብ ድሕር ምልስ ክብል እየ። ያዕቆብሲ ንዮሴፍ ወለል ዝብል ክዳን ከደኖ ዝብል ጽሑፍ ኣሎ። ብዝተፈላለየ ቋንቋ ከኣ ርእየዮ። ኣብ ትግርኛ ወለል ዝብል ቀምሽ ከኣ ገበረሉ ይብል። ኣብ ኣምሓርኛ በህብረ ቀለማት ያጌጠ እጀ ጠባብ ኣደረገለት። በህብረ ቀለማት፣ ዝተፈላለየ ሕብሪ ዘለዎ ልብሲ እንታይ ገበሮ? ኣልበሶ ይብል። Er machte ihm einen langen Leibrock ኢሉ ማለት እዩ። እሱ ከምዚ ወለል ዝብል ክዳን ከደኖ እዩ ዝብል። And he made him a coat of many colors ክብሎ ብእንግሊሽ ማለት እዩ። ሕጂ ዝተፈላለየ ሕብሪ ዘለዎ ልብሲ ከኣኒ ኣልበሶ ይብል። እዚ ዝተፈላለየ ክዳን ምኽዳኑሲ ንዮሴፍ እንታይ ይብልና? ዝተፈላለየ ጸጋ ዘለዎ ሰብ። ኣብ ዘእተኻዮ ገለ ነገር ክገብር ዝኽእል፣ ኣብ ዘእተኻዮ ክስልጥ ዝኽእል፣ ኣብቲኣ እቶ ተበልካዮስ ገለ ይገብር፣ ኣብቲኣ በቲኣ ግበር ተበልካዮስ በቲኣ ይስልጥ፣ ኣብዚ እቶ ተበልካዮስ ገለ ነገር ኣስልጥ ኣቢሉ ዝመጽእ፣ ነቡስ ሓጎስ ኣቢልዎ ዝመጽእ። ጎይታ ከኣኒ ነቡኡ እንታይ ይገብሮ ነበረ? የሐጉሶ ነበረ። በቲ ዝገብሮ ዝነበረ የሱስኒ ኣቦ እንታይ ይገብር ነበረ? ይሕጎስ ነበረ። ባህ ይብሎ ነበረ። ዲፈረንት ከለር፣ ዲፈረንት ጸጋ፣ ዝተፈላለየ ጸጋታት ዘለዎ ሰብ ማለት እዩ። ቤት እግዚኣብሔር ብዝተፈላለየ ጸጋታት ዝተሰለመት ቤት እያ። ኣሜን። ዝተፈላለየ ዓይነት ውፅእ ንሓደ ሓዊ ካብዚኣ ውፃእ ኢልካስ ሓንቲ ነገር ኣብ ውሽጢ ብዙሕ ነገር ክትረኽበሉ ትኽእል ኢኻ። ስለዚ እቲ ጸጋታት ክግበር እዩ ዘለዎ፣ ግን ክጉርጎርን ክኹስኮስን ግን ኣለዎ። ከመይ ጌርና ኢና ንጉርጉሮን ንኹስኩሶን እንድሕር ኢልና ግን፣ ከምቲ ዮሴፍ ኣብ እግሪ ኣቦኡ ኮይኑ 17 ዓመት ዝተማሃረ፣ ጽቡቕ ነገር ዝኸሰበ፣ ኣብ ትሕቲ ቃል እግዚኣብሔር ትሕት ኢልና፣ ማርያም ድማ ካብኣ ዘይውሰድ እንታይ ግደ ሓርያ ኣላ። ሕርየትና ቃል ኣምላኽ ክኸውን፣ ሕርየትና ጸጋ ኣምላኽ ክኸውን፣ ነቲ ክቡር ነገር ክንሓርዮ እግዚኣብሔር ይደልየና። ስለ ዝተፈላለየ ጸጋ ዘለዎ ሰብ እዩ። ካልኣይ ናይ ዮሴፍ ጌጋታት እንታይ እዩ ድሕር ኢልና ድማ፣ እቲ ናይ ቁልዕነት ነገር እዩ። ቁሩብ ዘይበሰለ ነገራት ከዓ ነይርዎ። ማለት ሲ ደድሓለሞ መፂኡ ንኣሕዋቱ ክነግሮም ከሎ፣ እታ ውሽጢ ዘቐመጠሉ እግዚኣብሔር መፂኡ ስቶፕ ከብለሎም ከሎ፣ ስለዚ ኣብታ ቤት እንታይ ኮይና ማለት እዩ? ኩላ ተጠናመት ኮይና። ሓደ ሓደ ግዜ ጸጋ ገለ ነገር ራእይኻ ትዛረብ ወይ ነገር ቅድሚኻ ክትገብሮ ዘለካ ነገራት በቃ መፂኻ ድሓን ኣለኹ ኢልካ ተኩስካ ትገድፋ፣ ሽግር ተምፅኣልካ። ስለዚ ናይ ዮሴፍ ዓብዪ ጸገሙ ዝነበረ እንታይ እዩ? ክልተ ግዜ ተጋግዩ። መፂኡ እንታይ ገይሮም? ቀዳማይ ሕልሙ ነጊሮም። እንደገና ከዓኒ ካልኣይ ሕልሙ ነጊሮም። ነቲ መከራ ምኽንያት ዝኾነ ዘበለ ኩሉ እታ ምስጢር ካብ ኣፉ ብምውፃእ ጥራይ። ኦኬ፣ ካብ ለሰ ኬብሮን ናብ ሴኬም 80 ኪሎ ሜትር፣ ካብ ሴኬም ናብ ዶታን ከዓ 25 ኪሎ ሜትር፣ ብድምር 105 ኪሎ ሜትር ተጓዒዙ። ሕጂ 105 ኪሎ ሜትር ናይ ክንደይ መዓልቲ ኢልኩም ትግምቱ? ኣነ ካልኩሌት ኣይገበርኩን። ምናልባት ኣሰጓጉማ ሓሪፍ ሰጓማ ይትር ኣሎ ኮይኑ ብሓደ መዓልቲ ክውዳእ ክእል ይኸውን እዩ። ግን 105 ኪሎ ሜትር ክንደይ ክወስድ ኢልና ንግምት? ፓስተር። ንሓደ ሰብ? ን10 ሰብ። ናብ ክልተ መዓልቲ። ና፣ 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 ኖርማል፣ ኖርማል፣ ኖርማል ኣካይዳ። ክልተ መዓልቲ። ክልተ መዓልቲ? ሓንቲ መዓልቲ። ክልተ መዓልቲ። ኣነ ኸዓ ሰለስተ መዓልቲ ብናተይ ኣካይዳ ኣለ፣ እዛ ከብደይ ገለ ክሳይ ዘለዋ። ክልተ መዓልቲ ክሳዕ ሰለስተ መዓልቲ ክወስደሉ እዩ። ክልተ መዓልቲ 50 ኪሎ ሜትር ክኸይድ ይኽእል እዩ ሓደ ሰብ? ጉድ። ኦኬ፣ እሞ ክልተ መዓልቲ ንበላ። ክልተ መዓልቲ ተጓዒዙ እሞኒ ቀሊል ኣይኮነን። ክልተ መዓልቲ 105 ኪሎ ሜትር ንመን ክደሊ? ንኣሕዋቱ ክደሊ። ኣበይ ናበይ እዩ? ኣብ ሴኬም እዮም። ንሳቶም ሴኬም ኢና ከድና ኢሎም እዮም ከይዶም። ኣብ ሴኬም ኣይረኸቦምን። ኣብኡ ከዓ ደልይዎም፣ ኣብኡ ኣይረኸቦምን። ስለዚ እታ ክርከበላ ዝከኣላ ቦታ ናብኣ ከይዱ። ሓደ ሓደ ግዜ ሰባት ከምዚ የጋጥመካ እዩ። ማለት ሲ ኣብ ዘለና እንዳበሉካ ስኒ ኣብ ካልእ ቦታ ትረኽቦም። ሓደ ሓደ ግዜ ፍራንክ ትላ ናሽ ትጋር ትገርካ። የጋጥም እዩ ከምዚ። ድሕዳ ንሓውካ ደሊኻዮ፣ ብሓቂ ድሕዳ ደሊኻዮ ክትረኽቦ ኢኻ። ኣብታ ዘለዋ ቦታ ትረኽቦ ኢኻ። ካበይ ናበይ ከይዱ? ክልተ ቦታ ከይዱ ረኺብዎ። ኣብ ዶታ ምስ በጽሐ እቲ ኩነታት ከምዚ ይመስል። ዮሴፍ ንኣሕዋቱ ክረኽቦም ከሎ ናይ ክልተ መዓልቲ ጉዕዞ ከይዱ፣ ዮሴፍ ንኣሕዋቱ ምስ ረኸበ እንታይ ዓይነት ሓጎስ ኮን ተሓጒሱ ይኸውን? ክንደይ መዓልቲ ኸ ተፈልዮሞ ነይሮም ክኾኑ ይኽእሉ እዮም? እታ መገዲ ናይ ክልተ መዓልቲ ኢልና ኣለና ብናትና። ኦኬ? ቅድሚኡ ኸ ክንደይ መዓልቲ እዮም ከይዶም ነይሮም? ስለዚስ 105 ኪሎ ሜትር ድሕዳ ኮይኑ ኣብኡ ኸ ይቕንዩ ድዮም ነይሮም? እንታይ እዮም ዝገብሩ ነይሮም? ንሕና ኣይንፈልጥን። ምናልባት ሰፊሕ ቦታ ስለ ዝነበረ፣ ቦታ ክሕዙ ብዙሕ ነገራት እውን ዓዶም ስለ ዝኾነ፣ ከምኡ ገይሮም፣ ያ፣ ናብቲ ክወርስዎ ድዮም ወይ ክሓርሱ ድዮም ወላ እንታይ እዮም ክገብሩ ኣብኡ? መጓሰ ድዩ ነይሮም ኣብኡ? ንሕና ኣይንፈልጥን፣ ግን ንዕኡ ክጓስዩ ከም ዝበሎ ግን ኣብኡ ምስ ረኸቦም ግን ብርቱዕ ሓጎስ እንታይ ገበረ? ተሓጎሰ። ባህ እንዳበሎ የሕዋተይ ረኺበ እንዳበለ እንታይ ገይሩ? ሓንጎፋ ኢሉ ክጎይ ዝሓሰበ ነገራት ግን ተቐይርዎ። እሞ ከዓ ይፈልጥ ከዓ ነይሩ እዩ፣ ከዓ ተቐይሞሞ ከም ዘለዉ፣ ጸሊኦሞ ከም ዘለዉ ከዓ ይፈልጥ ነይሩ እዩ። ትሮስቴን ግን ውሽጡ ግን ሰብ እዚ ግን ናይ ፍቕሪ ሰብ። ቀልጢፎም ንሳቶም ዝገበርዎ ሓደ ነገር እዩ። መዲቦሞ ዝነበሩ ሓደ ነገር ነይሩ። ነዚ ሰብ እዚ እንታይ ክንገብሮ ኣለና? ክንቀትሎ ኣለና። በቃ ክመውት ኣለዎ። ተለይኮነ እዚ ሰብ እዚ ኣብ ልዕሌና ኣይነግስን። ክነግስ ኢሉ ባዕሉ ሓሲቦ ኣይፈልጥን እዩ። ኣብ ልዕሊኦም ክወፅእ ኢሉ ሓሲቦ እውን ኣይፈልጥን እዩ። ጥራይ እንታይ ሓሊሙ ጥራይ። ኣቦኡ እንታይ ይሓስብ ነይሩ? ነቲ ነገር የስተንትኖ ነበረ እዩ። ብጀርመን ናኽዴንከን ይገብር ነይሩ እዩ። ነገር ግን ንሳቶም እንታይ ይሓስቡ ነይሮም? ሓደ ግዜ ሃዋርያት እንታይ እዮም ገይሮም? ደቂ ዘብዴዎስሲ ኣዲኦም መፅያስ የማንን ጸጋምንሲ በዓሉ እዚኦም ክሕዝዎስ በለለይ ጥራይ ኣብ ኣፍካስ ቃል ኣውፅእ። ይኹን ድሕሪልካስ ክኸውን እዩ። ጎይታ ይኹን ድሕሪልካ ኢልካ ክኸውን እዩ ማለት እዩ። ንስኻትኩም ትጽልይዎ እንታይ ትገብሩ ኢኹም? ኣይትፈልጡን ኢኹም። ትልምንዎ ሲ ኣይትፈልጡን ኢኹም ኢሉ ማለት እዩ። ስለዚ እቶም 10 ድማ ኣብ ልዕሊኦም እንታይ ይገብሩ እዩ? ተቖጥዑ፣ ኮርዮም። እንታይ ኮይኖም? እዚኦም ከመይ ገይሮም ኣብ ልዕሌና ክወፁ ድብል ሓሳብ ደኣሉ እምበረ ካልእ ኣይኮነን። ንጎይታስ እንታይ ከም ዝድብልዎ ኣይኮነን። ልክዕ ኩሉ እዚኦም 10 ድማ ልክዕ ከማ ንኣነ ዝብል ኣብ ርእሶም ሓሳባት ስለ ዝነበሮም። ስለዚ እንዳቐረበ ብዝመጾ ምኽንያት ድማ ንሳቶም ከኣኒ ክተናኸሉሉን እንደገና ድማ ካብኡ ክቐትልዎን ክሓስብዎ ከለዉ ንርኢ ማለት እዩ። እሺ፣ ካብ 38 ካብ ርሑቕ ድማ ረኣይዎ። ገና ካባታቶም ከይቀረበ ከዓ ክቐትልዎ ተተናኸሉ። ንሓድሕዶም ድማ ተባሃሉ፣ "እቲ ሓላሚ እንሆ ይመጽእ ኣሎ። ሕጂ ኸዓ ንዑ ንቕተሎ። ኣብ ሓንቲ ካብዘን ጉድጓድ ንድርብዮ እሞ ሕሱም ኣራዊት በሊዕዎ ንበል። እቲ ሕልምታቱ እንታይ ከም ዝኸውን ድማ ክንርኢ ኢና።" ዋ፣ እንተመይቱ ደኣ እሞ ከመይ እንታይ ክኸውን እሞኒ? ድሕሪ ሓሊፉ ሓሊፉ እዩ በቃ። ድሕሪ ደኣ ተቐቲሉ ተቐቲሉ እዩ። እቲ ኣምላኽ ዘቐመጦ ነገር ስኒ በቃ ተወዲኡ ማለት እዩ። ነገር ግን ኣምላኽ ሓንሳብ ተዛሪቡ፣ ከም ዳዕቶ ዝበልክዎ ዝተዛረቦ ቃል ዘይዓጽፍ ኣምላኽ ስለ ዝኾነ፣ ንዮሴፍ ግን ናበይ ይወስዶ ነይሩ ድሕሪ ኢልና ግና ናብቲ ክኸብረሉ ዘለዎ ቦታ ናብኡ እዩ ዝኸይድ ነይሩ ማለት እዩ። ስለዚ ሓደ ሓደ ግዜ ብዝተፈላለየ መገዲ ክትሓልፍ ትኽእል ኢኻ። ብዝተፈላለየ መገዲ ክትሓልፍ ትኽእል ኢኺ። ነገር ግን ሓደ ነገር እዩ። ኣምላኽ ነቲ ዝበሎ ነገር ክገብሮ መገዲ ኢኻ ትኸይድ ዘለኻ እምበረይ ንዓኻ ንምውራድ፣ ንዓኻ ንምኽፋእ፣ ንዓኺ ንምጥፋእ ኣይኮነን። እቲ መገዲ ከቢድ ክመስል፣ እቲ ከቢድ መሪር እዩ። ኣሕዋቱ ብምሉኦም ጸሊኦሞ፣ በቃ ረሓቐልና እዮም ዝብሉ ዘለዉ፣ ጥፍኣልና እዮም ዝብሉ ዘለዉ። ነገር ግን ንዕኡ ግን ናብ ክብሪ መደየብ እዩ ኮይኑ። ሎሚ ብጽድቂ ብሓቂ ጠጠው ኢልካ ናይ ኣምላኽ ነገር ውሽጥኻ በሊዕካ፣ ናይ ኣምላኽ ነገር ከቢድካ፣ ናይ ኣምላኽ ነገር ኣብ ውሽጥኻ በላዕላዕ እንዳበለካ፣ ኖ ክጸቕጠካ፣ ድፋዕ ብዝተፈላለየ ነገር ክትሓልፍ ከለኻ ንሓደ ነገር እዩ። ጻድቕ መከራ ኣለዎ፣ ነገር ግን መወዳእትኡ ግን ናይ ሓጎስ እዩ። ሓደ ግዜ፣ ትዝ ኢሉኒ፣ ዮሃንስ መጥምቕ ንሄሮድስ ንሰይቲ ፊልጶስ ሓዉ ስለ ዘእተዋ፣ ዮሃንስ እንታይ ኢልዎ? "ንስኻ" ኢልዎ፣ "ትገብሮ ዘለኻ ጌጋ እዩ።" ሄሮድስ ከዓ ቀልጢፉ ቦግ ኣቢሉ ከዓ ናበይ እትዎ? ኣብ ቤት ማእሰርቲ እትዎ። ኣብ ቤት ማእሰርቲ ጥራይ ኣየእትዎ ኣይኮነን። ሄሮድያዳ፣ ዲያ ሽማ እታ ሳዕሳዒት? ሄሮድያዳ። ሄሮድያዳ ከዓ እንታይ ገበረት? ኣብ በርዝደይ ናቱ ከዓ እንታይ ገበረት? ሳዕስዐትሉ፣ ኣሐጎሰትሉ። ስምዑ እንዶኒ፣ ዋ፣ ሳዕሲዕኻ ኢልካስ ፍርቂ መንግስትኻ ክሳዕ ገለመለ ኢልካ ዶ ይሕሰብ ድዩ? So what? ግን ናይ ብሓቂ ልቡ ክሳዕ ዝገላበጥ ሕጉስ መሰበረቶ ዘድልየክ ነገር ክገብረልኪ ኢልዋ። ኦ፣ እሞ ግርም፣ ነደይ ክሓታ እየ። ናብ ኣዲኣ ከይዳ፣ ሴፍ ዮሃንስ መጥምቕ ርእሱ እንታይ ይግበር? ይቆረጽ። ጽድቂ፣ ብጽድቂ ጠጠው ኢልካ ክትከይድ ከለኻ፣ ሴፍ ኣብ ቅድሚኻ ከም ዘሎ ክትፈልጥ ትኽእል ኣለካ። ጻድቕ ዝኾነ ሰብ ብሓቂ ኣነ ኣብ ሓደ ሓደ ግዜ ክርኢ ከለኹ፣ ኣብ ጸሎት ይኹን ኣብ ዝተፈላለየ ብጽድቂ በቃ ክነዱ ከለዉ ሰባት ገለ ክርኢ ከለኹ ዋው እየ ድብል። ብጽድቂ ጠጠው ስለ ዝበለ ናይ ግድን ከኣኒ ብሴፍ ክሓልፍ ከኣ ናይ ግድን ኮይንዎ። ሴፍ ብሴፉ ኣብ በርዝደይ ኣብ በዓል በሎ ክረጾ ማለት እዩ። ስለዚ፣ ሓደ መዓልቲ እንታይ ኢሎም ንኣሕዋት ኣሎ ነርና ሲ፣ ዮጎርት እናበላዕኻ ሲ ብጽድቂ ክጠጠው ክብል እየ ሲ ክትብል ሲ ኣይትኽእልን ኢኻ። ኣይስክሪም እናበላዕኻ ሲ ኣነ ብጽድቂ ጠጠው ክብል እየ ሲ ክትብል ሲ ኣይትኽእልን ኢኻ። ካብ ኩላ ዝገርመትኒ ሲ ኣዴኻ ሓሓቢኻ ከምዚ ገይራ ደኾለሰትካ እናበላዕኻ ሲ ብጽድቂ ጠጠው ክትብል ኣይትኽእልን ኢኻ። ሴፍ ኣሎ ቅድሜኻ። ስለዚ ብትሓልፎ ብትገብሮ ንጽድቂ ኢልካ ጠጠው ዝበልካዮ ሓደ ነገር ክትፈልጥ ኣለካ። ሴፍ ኣብ ቅድሜኻ ኣሎ። እንታይ እዩ? ከይዱ ነታ ጓሉ ንጓላ ክሐጉስ፣ ነዲኣ ክሐጉስ ኢሉ እንታይ ገይርዋ? ጣዕ ኣቢሉ ክሳዱ ኣይዓጀቦን። ናይ ሓደ ናይ ኣምላኽ ሰብ፣ ናይ ሓደ ነቢ እንታይ ገይርዎ? ዓጠም ኣቢሉ ቆሪጽዎ ማለት እዩ። ስለዚ ጸላኢ ሰይጣን ኩሉ ግዜ ብጽድቂ ጠጠው ክንብል ከለና፣ ኣብ ናይ ኣምላኽ ነገር ጠጠው ክንብል ከለና፣ መገዲ ጽድቂ ጠጠው ክትብል ከለኻ፣ ኩሉ ግዜ ክትፈልጦ ዘለካ፣ ክትፈልጥዮ ዘለኪ፣ ሴፍ ኣላ ኣብ ቅድሜኻ። ድሕሪ ሴፍ ግን ዓወት ኣሎ። ዮሴፍ ብዝሓለፎ መገዲ ብዙሕ ናብ ዓወት እዩ ሓሊፉ። እቲ ኣካይድኡ ብጣዕሚ መሪር እዩ ነይሩ። እቲ ዝኸዶ ዝነበረ ከቢድ እዩ ነይሩ። እቲ ዝኣትዎ ዝነበረ ነገራት ከቢድ እዩ ነይሩ። ነገር ግን ኣምላኽ ኣበይ ከም ዘብጽሖ ኣብቲ ምዕራፋት ከድና ክንሪኦ ንኽእል ኢና። ስለዚ ንቕተሎ እዮም መጀመርታ መጸ ክቕተል ኣለዎ እዩ ተባሂሉ። ኣብዚ ንሮቤል ክንሪኦ ኢና። ሮቤል ከኣ እዚ ሰሚዑ ካብ ኢዶም ኣድሓኖ፣ ነፍሲ ኣይንቕተል ድማ በለ። በለ ኸኣ ካብ ኢዶም ኣድሒኑ ናብ ኣቦኡ ምእንቲ ክመልሶ ኢሉ፣ ብኢድ እኳ ኣይትተንክይዎ፣ ኣብዚ በረኻ ኣብ ዘሎ ጉድጓድ ደርብይዎ እምበር ደምሲ ኣይትኽዓዉ በለ። መጀመርታ ሮቤል ዝገበሮ እንታይ እዩ? ነፍሱ ክድሕን ከይመውት ናይ ግድን ክቃለሰሉ ነይርዎ ማለት እዩ። ርእይዎ እቲ ኣሰራርሓ። ኣብዚ መዓልቱ ከይመውት፣ ነቲ እግዚኣብሔር ዝረኣዮ፣ ነቲ እግዚኣብሔር ዝመደበሉ ነገር ስኒ ብትኽ ከይብል ናይ ግድን ሮቤል ኣብታ ቦታ እቲኣ ክህሉ ነይርዎ። ሮቤል በኹሪ ስለ ዝኾነ ናይ ግድን ሰብ ተሰማዕነት ኣሎ፣ ናይ ግድን ክስማዕ ኣሎ። እቲ ራእይ ምእንቲ ክትፍጸም፣ እቲ ኣምላኽ ብኣኺ ብኣኻ ክፍጸም ዝሓሰቦ ነገር ንኽግበር ኣምላኽ እንታይ ይገብር መሰልኩም? ሰብ የዳልወልካ። ንግዚኡ ዝኸውን ሰብ የዳሉ። ካብታ መከራ ዘውፅእ ሰብ የዳሉ። ካብ ሞት ዘድሕን ሰብ የዳሉ። ኖ ኢሉ ጠጠው ዝብለልካ፣ ዝማጎተልካ ሰብ ጠጠው የብል። እንተኾነ ግን ኢሉ እቲ ምስምማዕ ምስኣቶም ከም ዝነበሮ ንሪኦ። ግን እንታይ ገይሩ? ናብ ጉድጓድ እንታይ ግበሮ? ነእትዎ። ግን ኢሉ ደርብይዎ ኢሎም። ኣብዚ ጉድጓድ ግን ደርብይዎ። ደንጊጹሉ ኣይኮነን። ኣቦኡ እንታይ ክብል እዩ? ንስኻ ከለኻስ ከመይ ገይሩ ከምዚ ክኸውን ከይበሃል ኢሉ እዩ እምበረ ምስኣቶም ተሰማሚዑ እዩ። እንታይ ገይሩ? ናብቲ ጉድጓድ ደርብይዎ ኢሎም ማለት እዩ። በቃ ተደርብዩ። ተደርብዩ። እዚ ብዙሕ ጸጋታት ዘለዎ ሰብ፣ እዚ ብዙሕ ናይ ኣምላኽ ነገር ዘለዎ ሰብ፣ እዚ ዝተፈላለየ ሕብሪ ዘለዎ ሰብ፣ ኣብ ውሽጡ ተጎርጊሩ ብዙሕ ነገር ክርከበሉ ዝኽእል ሰብ፣ ኣብታ ቤት እቲኣ ተዝህሉ ነይሩ እኮ ብዙሕ ነገር ከምቲ ልክዕ ኣብ ግብጺ ዝገበሮ ዓቢ ነገር ኣብ ከነኣን ኮይኑ እውን ክገብር ይኽእል ነይሩ እዩ። ምኽንያቱ ሂብዎ እዩ እግዚኣብሔር ጥበብ። ጸጋታት ኣለዎ፣ ብዙሕ ነገራት ኣለዎ ኣብ ውሽጡ፣ ብዙሕ ነገር ኣለዎ ኣብ ውሽጡ። ነገር ግን ኣብ ጉድጓድ ኣእትዮሞ። ብዙሕ ነገር ክህልወካ ይኽእል፣ ብዙሕ ነገር ከለካ፣ ብዙሕ ነገር ከተበርክት፣ ብዙሕ ነገር ጽቡቕ ነገር ከለካ፣ ብዙሕ ነገር ክትገብር ከተበርክት እትኽእል ክነስኻ ኣብ ጉድጓድ ክትድርበ ኖርማል እዩ። ካብ ጉድጓድ ዘውፅኣካ ነገር ክመጽእ እዩ። ካብ ጉድጓድ ወፂኻ ንኽቡር ነገር ክትከውን ኢኻ። ክመፁ እዮም ንዓኻ ቦግ ኣቢሎም ካብ ጉድጓድ ኣውፂኦም ከማን ንዓና ስኻ ተድልየና ኢኻ፣ ንሕና ንስኺ ተድልየና ኢኻ ዝብልዎ ክመፁ እዮም። መፅኦም። በቃ መፅኦም፣ መፅኦም፣ ክመፁ እዮም፣ ናይ ግድን ክመፁ እዮም። ንስኻ ተቐቢለ ትብል ኣለኻ፣ ኣብ ጉድጓድ ኣለኹ ዘለኹ ወፂኣ የለኹን። በቃ ድሕሪ ሕጂ ናተይ ነገር ተደምሲሱ እዩ፣ ጠፊኡ እዩ፣ ኣብ ጉድጓድ ኣትየ ሕጂ ሞት ጥራይ ትተርፈኒ ዘላ ትብል። ኖ፣ ከምኡ ኣይኮነን። ካብ ጉድጓድ ኣውፂኡ ናብ ክብሪ ዝወስድ ነገር ክመፅእ እዩ። ብዋጋ ከፊሎም፣ ዋጋ ከፊሎም ዝወስዱኻ፣ ዋጋ ከፊሎም ንዓ ዝብሉኻ፣ ንዒ ዝብሉኺ ክመፅእ እዩ። ክመፅእ እዩ። ንስኻ ስኢልካ ተቐበር። ንስኻ ስኢልካ በቃ ተሓባእ። ስኢልካ ተሓቢእካ ግን ብላዕ ቃል ኣምላኽ ብላዕ፣ ብልዓዮ፣ ብልዓዮ ቃል እግዚኣብሔር። ብልዕዮ ቃል እግዚኣብሔር ጥራይ። ንኽቡር ነገር እግዚኣብሔር ከዳልወካ፣ ከዳልወኪ ስለ ዝደለየ ማለት እዩ። እግዚኣብሔር ይመስገን። ስለዚ እግዚኣብሔር ክቡር ነገር እዩ ዘለዎ። ስለዚ ኣብ ጉድጓድ ምእታው ሲ ምውፃእካ ኣሎ ማለት እዩ። ሓደ ግዜ ሓንቲ ታሪክ ዘንበብኳ ማለት እዩ። ኣድጊ ኣብ ዒላ ጥሒላ። ኣብቲ ዒላ ምስ ጠሓለት ብኹሉ መገዲ ፈቲኖም ከውፅዋ። ብገመድ ተፈቲኑ፣ በቃ ክራን ስለ ዘይነበረ ጥራይ ኣብቲ ግዜ እምበር ብክራን ሓፍ ኣቢሎም መውፅኣ ነይሮም። ግን ኣይነበረን ክራን። ብዝኾነ እታ ጉድጓድ መውፅኢ ምስ ተሳእና እምበኣር ሕጂ ኢሎም ነዚ ኣድጊ እንታይ ንግበሮ? ንድፈኖ። ብህይወት ከሎ ይቅበር። ኣብኡ ይፀቐጥሞኒ ይሙት። ሕራይ ተባሂሎም ኩሎም በባዲሎም ሒዞም መፂኦም በሎ ቅበሮ። ድፈኖ፣ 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 ድፈኖ ኮይኑ። ንሱ ኸዓ ነቲ መድፈኒኡ ዝነበረ ኣእማን ድዩ ሓመድ ድዩ ንዑ እንዳረገፀ፣ ንዑ እንዳረገፀ፣ ንዑ እንዳረገፀ፣ ንዑ እንዳረገፀ ኮብኮብ ኢሉ ወፂኡ ኢሎም ኣባ ቀሺ ሓደ ግዜ ከምኡ ኢሎም ነጊሮምና። ስለዚ ተፀቒጠ ክነብር እየ ኣይትበል። ነቲ ዝፀቕጠካ ስዒርካዮ ክትወፅእ ኢኻ። ኣምላኽ ከትሕዘኪ እዩ። ሎሚ ፀቕጢ በርቲዕኒ፣ ዋላ ዲፕሬሽን ይኹን ዋላ ገለ ይኹን ኣምላኽ ጥሒሱ ከውፅኣኪ ኣብ ልዕሊኡ ሰለል ክትወፅእ ኢኺ። ካብ ዝፀቕጠና ነገር ክንወፅእ ኢና። ብምንታይ? በዚ ዝመፅእ መመልሱ፣ መድፈኒ ዝመስል ብኡ ጌርና እንታይ ክንገብርና? መሳልል ኮይኑ እንታይ ክገብረና እዩ? ከውፅኣና እዩ። ቤት እግዚኣብሔር ካብ ዝፀቕጣ ዘበለ ኩሉ ወፂኣ ኣብ ብርሃና ተወሊዑ ክወፅእ እዩ። ዋህ! ኣሜን፣ ኣሜን፣ ኣሜን። ከምዚ በቃ ቀዳማይ ከምኡ ፓስተር ብለና ነይሩ። ዋዛ ናብዚኣ ታሪሽ ራስ ምኻድናሲ ገለ ምኽንያት ክህልዎ ይኽእል እዩ። ሞቲ ሳልካ እዩ፣ ሞ ከዓ ላዕሊ ኢኻ ኢሎም። ስለዚ፣ ኣነ ብእውነት ማለት እዚ ኣነጋግርካ እንድዩ፣ ክሳይ ኮይንና እምበር፣ ፍትሕ ኢለ ክሕጎስ እየ ዝደሊ። ወፂና ኢና ሕጂ ጎይታ ሂብና እዩ ክትብለና እምበር፣ ፍትሕ! ሕጉስ ክብል ደሊ ክለ። ሕጂ እቲ ኣነጋግርካ ግን ሰለ እንዳበልካ ክሳይ ትገብረና እሞ ኣንታ እንታይ እዚኣ? ስለዚ በቃ ተሓምበለ ክበሃል እዩ። ኣምላኽ ስኒ ናብ ብርሃን ከውፅኣና እዩ። እዚ ህዝቢ ማሳክራ። ስለዚ ካብ መቕበርቲ ዘበለ ኩሉ ቤት እግዚኣብሔር ክትወፅእ እያ። ካብ ዝደፍና ዘበለ ኩሉ ቤት እግዚኣብሔር ክትወፅእ እያ። ካብ ዝፀቕጣ ዘበለ ኩሉ ቤት እግዚኣብሔር ክትወፅእ እያ። መሰስ ኢላ ክትወፅእ እያ። መሰስ ትበል። መሰስ። መሰስ ኢለኩም። ሓደ መዓልቲ፣ ብኣየር እናገሽና ማለት እዩ። ንሕና ልዕሊ ደበና ወፂና ኢና። ሕጂ ላዕሊ ደበና ድሕር ሪኢኹሞ፣ ከምዚ ሪኢኻሲ ደበና ኢኻ ትርኢ ምሽ? ክፍትወካ ካብ መዓልቲ። ሕጂ ኬድካ ኣብኡ ሓምስ ዝመፀካ። ኣድረኸያ። ሕጂ እንዳኸድና ገለስ ነቲ ደበና እንዳተደነቕኩ፣ እንዳተደነቕኩ ክሪኦ ነይረ። እንዳተደነቕኩ ክሪኦ። ግን ደበና ሳዕ ትወፅእ ግን እንታይ ኣሎ? ደርጓዕጓዕ ኣሎ። ከም ስርዓ፣ ኣየር ደርጓዕጓዕ ትብል? ደበናስ ከምዚ ኣብ መኪና ኣብ ክሳይ ደርጎስጎስ ትብል? ልክዕ ከምኡ። ደርጎስጎስ ግን ዓቕልካ ፀበካ። ኣነ እኳ ንዓኣ ጎይታ ይመስገን፣ ሰብ ከምዚኣ ክትጅምር ከላ ኣብታ መሬት ከምዚ ሽሮሮ ዝብል እንታይ ዝበሃል ቆልዓ ክሳይ ትገብሮ እሞ ንድቃስ ዝወስዶ፣ ኣብታ መሬት ከለኹ እያ ድቃስ ትወስደኒ። ወፅየ መኣዲ፣ ብመኣዲ እየ ትስእ። ኣብ ቅድሚ ኣምላኽ ምሕረት ነለ። ኣይርድኣንን እዩ ከመይ ጌርና ኣብኡ ክንበፅሓና። በቃ እየ ድቅስ። ሃሌሉያ። ስለዚ፣ ወፂና ነርና። ምስ ወፃና፣ በቃ እቲ ክሳይ ሒዝናዮ ማለት እዩ። ኖርማል ኮይኑ እቲ መገዲ እናኸድና ከለና፣ ታሕቲ እናተደነቕኩ በቃ ግብርታት እግዚኣብሔር በቃ፣ ዋይ፣ ኣንታ እግዚኣብሔር ኣሰራርሓኻ፣ ማይ ጋድ። ሕጂ ኣነሲ በቃ ልዕሊ ሰማይ ኣለኹ፣ ልዕሊ ደበናታት ወፂአ ኣለኹ። ሃሌሉያ። ሻክራ ፓናና ደደደ። ወፂአ እምበር ልዕሊ ደበና። ካብቲ ዝፀቕጠካ ነገር ክትወፅእ ኢኻ እምበር። ዋ! ፅቕጥቅጥ ዘብል ነገር፣ ማይ ጋድ፣ ማቶ ማጃ ዲያስያ። ደሓርሲ ሓንቲ ኣየር እኮ እያ። ቤን ክትመፀሲ፣ ኢላ ወፅያ። ኣብ ኣየር ኮይነ እኮ እያ። እግረይ ከምዚ ገይረ ከይተጋጭወኒ። ወፅያ። ኣወፃፅኣኣስ የሐጉሰኒ። ካብኣ ዝተምሃርክዎ ነገር ልክዕ ጎይታ ከዓኒ ካብ ትንሳኤ ክወፅእ ከሎ መሰስ ኢሉ ይወፅእ። ነዛ መሬት በቃ እንታይ ገይራቶ በቃ፣ በቃ ውፃለይ። ውፃለይ እያ፣ ውፃለይ፣ ውፃለይ ኣይክእለካን እየ። መቃብር ኣፅኒዑ ክሕዞ ዘይከኣለ ጎይታ፣ ንዓኻ እውን መቃብር ድዩ ጎዳጉዲ ኣፅኒዑ ክሕዘካ ኣይክእልን እዩ። ቦሎኽ ኢልካ ክትወፅእ ኢኺ። ቦሎኽ ኢልካ ክትወፅእ ኢኻ። መሰስ ኢልካ ክትወፅእ ኢኻ። መሰስ፣ መሰስ፣ መሰስ። ኣነ ወሲደ ኣለኹ ሎማዓንቲ። መሰስ። መፂኦም በቃ መሰስ ኣቢሎም ዘውፅኦ መሰስ። መሰስ ኣቢሎም ዘውፅዎ፣ ናብ ናይ ክብሪ ቦታ ዘደይብዎ፣ መሰስ ኣቢሎም ዝወስድዎ፣ ናብ ንግስነት ዝወስድዎ። ኣየየየየ፣ ዮሴፍየ መሲልዎ ነይሩ እምበር ከምኡ ኣይኮነን። ኣምላኽ ዝሓስበሉ ሓሳብ፣ ሓሳብ ፅቡቕ እምበረይ ናይ ክፉእ ኣይኮነን። ከምኡ ኢልና ኢና ጀሚርና። ንዓኺ ዝሓስበልካ ሓሳብ እግዚኣብሔር ሰናይ ሓሳብ እዩ፣ ፅቡቕ ሓሳብ እዩ ዘለዎ። ስለዚ ንሮቤል ግን ካብ ጉድጓድ ደምፅዎ፣ ኣብታ ገዛ ንኺድ ንርኣያ፣ ተቓሊስሉ፣ ከይትቐትልዎ ኢሉ። ከይትቐትልዎ፣ እዚ ሰብ እዚ ክነግስ ኣለዎ ማለት እኮ እዩ። ከይትትንክፍዎ፣ እዚ ሰብ እዚ ዝወርሶ ነገር ኣለዎ። ኣይትተንክፍዎ፣ እዚ ሰብ እዚ ዝበፅሖ ነገር ኣለዎ። ኣይትተንክፍዎ፣ እዚ ሰብ እዚ ገለገለ ነገር ኣለዎ። ኣይትተንክፍዎ፣ እዚ ነገር እዚ ሰብ ልብሲ እዩ፣ ዝተፈላለየ ሕብሪ ዘለዎ ሰብ እዩ፣ ብዙሕ ነገር ከበርክት ዝኽእል ሰብ እዩ። ንጉስ ክኸውን ዝኽእል ሰብ እዩ፣ ክመርሕ ዝኽእል ሰብ እዩ። ፅቡቕ ነገር ነታ ምድሪ ፍረ ከውፅእ ዝኽእል ሰብ እዩ። ሽግራት ናይ ሰባት ክፈትሕ ዝኽእል ሰብ እዩ። ሕልምታት ክፈትሕ ዝኽእል ሰብ እዩ። ኣይትቕተልዎ፣ ኣይትቕተልዎ። ኣብዚ ሰብ እዚ እንታይ ኣሎ እዩ? ፅቡቕ ነገር ኣሎ እዩ። ኣቱም ሰባት፣ ኣብዚ ሰብ እዚ እንታይ ኣሎ እዩ ዘሎ? ፅቡቕ ነገር ኣሎ እዩ። ግደፉ፣ ግደፉ፣ ግደፉ። ኣይትቕተልዎ። ኣብዚ ጉድጓድ ግን ኣፅንሕዎ። ንዕኡ፣ ዋጋ ከፊሎም። እስከ ዋጋ ከፊሎም ንበል። በልካ ኣሲልካ ኣይትኸይድን ኢኻ። ዋ፣ ንዓ ኣገልግለና ኢሎም ክፅውዑኻ እዮም ዋጋ ከፊሎም። ኣብ ክዘውር እያ ዓለም መዓልቲ ክትንከፍ እዩ፣ ኩሉ ክትንከፍ እዩ። ዘይተተንከፈ ቦታ ኬድካ ክትሰብክ ኢኺ። ዘይተተንከፈ ቦታ ኬድካ ክትሰብክ ኢኻ። ስለዚ ጉድጓድ ኣይትርኣይ፣ መቃብር ኣይትርኣይ። ካብ መቃብር ፈንቂሉ ዘውፅእ ጎይታ ኣሎ። ሃሌሉያ። የሱስ ክርስቶስ ጎይታ እዩ። ስለዚ፣ ሮቤል ኣብዚ ነገር እዚ ዓቢ ተራ እዩ ተቓሊሱ። ዓቢ ተራ እዩ ገይሩ። ኣይትቕተልዎ ኢሉ። ንሱ ዝሓስብ ዘሎ ንኣቦኡ ምለስ። ከመይ ገይሩ ኣይምለስን እዩ? ወፂኡ እንድዩ። ናብ ናይ ንግስነት ስፍራ እንዳኸደ ከመይ ጌርካ ክትመልሶ? ኣይትመልሶን ኢኻ ሮቢ። ኖ። ኢሎ ሮቤል ናበይ ከም ዝኸደ እታ ቦታ እቲኣስ ዘይትፍለጥ። ኣነ ዝገርመኒ ናበይ እዩ ኸይዱ? እዚ ኩሉ ዋጋ ዕዳጋ፣ እዚ ኩሉ ንሽጦ ንለውጦ ዝበሃለሉ ግዜ ስኒ ኣበይ ከይዱ? እግዚኣብሔር ስውር ኣቢልዎ። ዝገርም። ሓደ ሓደ ግዜ ሰባት ዝማጎቱልካ ሰባት ስውር ይብሉኻ። ኣንታ ተዝነብር ነይሩ ክስቶ ትብል። ኣንታ ተዝነብር እዚኣሲ በቃ ተመጓተትለይ ነይራ፣ ጠጠው መበለትለይ ነይራ ክትብል ትኽእል ኢኻ። እዚ ሰብ እዚ ተዝህሉ ነይሩስ ናብ ኣቦይ ይመለሰኒ ነይሩ ክትብል ትኽእል ኢኻ። እዚ ሰብ እዚ ተዝህሉስ ኣብዛ ቦታ ይመሃለኹ ነይረ ክትብል ትኽእል ኢኻ። ኖ፣ ኣይክህሉን እዩ። ኣምላኽ ናብ ዕላምኡ ምእንቲ ከብጽሓካ ይስውሮ። እምቧ፣ ተደይኮነ ኣላ ከኩረካ እዩ። ከባቑር እዩ። ሓደ እዋን ከምዚ ኮይኑ፣ ሳራ መቸም ባዕላ እያ እቲ ነገር ሰጊራቶ። እስማኤል ክውለድ ኣለዎ ናይ ግድን። ኣምጽኦ። በቃ ክውለድ ኣለዎ። ኣነ ናተይ ነገር ሕጂ ወዲኡ። ጸልየ፣ ለሚነ፣ ተማህሊለ፣ ብዙሕ ነገር ገይረ እየ። ስለዚ እግዚኣብሔር ንዓይ እንታይ ገይሩኒ? ዓጺኒ ኣይመጽእን እዩ። ስለዚ እንካ ካብዚኣ እንታይ ግበር? ኣምጽእ። ውለድ። ተባሂሉ እስማኤል ተወሊዱ። ተራኸየስ እስማኤል፣ እስማኤል። ህዋ። ኣዲኡ ኣባጫዊት። ንሱ ተሰሓቓይ፣ ተባጫዋይ። ዳሕራይ ኢሳቅ ምምፅኡ ግን ኣይተርፎን እንጂ መቸም እግዚኣብሔር ይመስገን። ኢሳቅ ግን መቸም ነታ ቤት ዘዕረፋ ግን መፅኡ። መፂላ ጎይታ ነዛ ቤት እዚኣ ብዕረፍቲ ዝዓብየሉ ህላውነቱ ዘድልየና እኮ ቅብኣት እኮ እዩ ዘድልየና። እቲ ቅብኣት ኣምላኽ፣ እቲ ህላውነት ኣምላኽ፣ እቲ ናይ እግዚኣብሔር ኣብ ማእኸልና ምህላው፣ እዚ ሎመዓልቲ ዝረኣናዮ ክብሪ፣ እዚ ሎመዓልቲ ዝፈሰሰ ክብሪ፣ እዚ ሎመዓልቲ ነፍስና ክትፈስስ ዝገበራ፣ ንሱ ድሕር ደኣ ኣብ ህይወትና ኩሉ ግዜ ህያው ኮይኑ እኮ ኣብ ማእኸልና ሕሙም ክፍወስ እዩ፣ ኣብ ማእኸልና ኣጋንንቲ ወፂኦም፣ ኣብ ማእኸልና ገለ ነገር ክኸውን እዩ። ኣሜን ዶ ሰምዕ? ስለዚ ደሓር ግን ይስሐቅ ተወሊዱ በዓል ምስ ገበረ፣ ኣብቲ በዓል ተሓጒሱ ዕበየለይ፣ ዕበየለይ እንዳበለ ከሎ ግና እስማኤል እንታይ ገይሩ? ክስሕቆን ከባጭወሉን ምስ ረኣየቶ ሳራ ኢላ ትሪኦ። እዚ ሰብ እዚ እንታይ ግበር? ኣውፃዮ። ኣውፃዮ ኢላ። ክወፅእ ኣለዎ። ደሓር ኣብርሃም እንታይ ኢሉ? ኖ፣ ኣይከውን እዩ፣ ወደይ ክኸውን ኣይክእልን እዩ። እዚ ሰብ እዚ ክወፅእ የብሉን ኢላ ማለት እዩ፣ ኢሉ ማለት እዩ። እግዚኣብሔር ምስ መን ተሰማሚዑ? ምስ ሳራ ተሰማሚዑ። ስምዓያ፣ ቅድሚ ሕጂ እውን ንስኻ ንዓ ሰሚዕካ ኢኻ። ሕጂ ከዓ እንታይ ግበራ? ስምዓያ፣ ንዓ ስምዓያ። ምኽንያቱ ይስሐቅ እንታይ ክኸውን ኣለዎ? ክርሕብ ድሕር ደኣ ኮይኑ፣ ራሕቦት ክመፅእ ድሕር ደኣ ኮይኑ እንታይ ክመፅእ ኣለዎ? እቲ ኩርኳሕ ዝኾነ ነገር እንታይ ክገብር ኣለዎ? ክእለ ኣለዎ። ኣብ ህይወተይን ኣብ ህይወትኩምን ኩርኳሕ ዝኾነ ዘበለ ክእለ ናይ ግድን እዩ፣ ኣሕዋተይ። ኩርኳሕ ዘበለ ኩሉ ክእለ ናይ ግድን እዩ። ስለዚ ኣይትማጎተሉ ንኩርኳሕ፣ ኣይትማጎተሉ ንእሾኽ፣ ኣይትማጎተሉ ኣብ ህይወትካ እሾኽ ዝኾነካ ነገር፣ እዚ ነገር እዚ ኣይትበል። ኣይክበልካ። ናይ እግዚኣብሔር ነገር ይሕሸና ኣሕዋተይ። ናይ እግዚኣብሔር ነገር ኣብ ህይወትና ይዕበየልና። ናይ እግዚኣብሔር ነገር ኣብ ቤትና ይዕበየልና ኣሕዋተይ። ዓለም እሾኽ እኮ እያ ንዓና። ዓለማውነት እኮ እሾኽ እኮ እዩ። ኣብ ህይወትና እኮ ዓለማውነት ዝፀበቐና ነገር እኮ እዩ። በቃ ናብ ናይ እግዚኣብሔር ክብሪ ንኸይንሰግር ዝገብረና ኩሉ ግዜ ኣብ ጉዕዞና ስኒ ባዕልና ነቲ እሾኽ ፀዊዕና ታዕ ነብሎ። ከምኡ እንዲዮም ገይሮም ኣእዋም ሓደ ግዜ ኢሎም እኮ ዝነግሰና ነምፅእ ኢሎም። እሾኽ ኣምፂኦም፣ እሾኽ ኮይንዎም። ባዕልና ኢኻ ነምፅኦ፣ ባዕልኻ ኢኻ ተምፅኦ። ነዚ እሾኽ ባዕልና ነምፅኦ። ነዛ ህይወተይ እዚ ባዕለይ እዚ እሾኽ ኣምፅአ ዝጠረቆ ኣብላ። በል ማሕው፣ ይማሕወልና ኣሕዋተይ። ኣሜን። ነናይ ገዛእ ርእስና እሾኽ ሕዳ ምሒውና እንታይ ክንገብር ክንክእል ኢና? ክንተሓቋቆፍ ኣይከፀግመና። ፀገም የለን ማለት እዩ። የሱስ ክርስቶስ ጎይታ እዩ። ስለዚ ኣብርሃም እንታይ ገይሩ? ተማጒቱ። ከይሰ ዘሎ ግን ከይዱ ማለት እዩ። ክኸይድ ዘለዎ ክኸይድ ነይርዎ። ጲላጦስ ንየሱስ ከድሕኖ እንታይ ገይሩ? በቃ ከድሕኖ ከፈትዩ እዩ ጲላጦስ። ኣነ ዝገርመንስ ካብ ከድሕኖ ዝፍትን ግና የሱስ ክርስቶስ ናይ ዘለኣለም ህይወት ኢኻ እሞ ኣነ ንዓኻ ይቕበለካ ኣለኹ። እዚኣ ድያ ዓብዪ ነይራ? እዚኣ ትዕሾ። ግን እንታይ ገይሩ? ንኸይሞት ግን እንታይ ገይሩ? ተቓሊሱ እዩ፣ ፈቲኑ እዩ። ሓደ ሓደ ግዜ እኮ ንጲላጦስ ንፈትዎ እኮ ኢና። ዋይ፣ እዚ ጲላጦስ እዚ ነብሲ። ዋይ፣ ከይቃለስ ዝነበረ ሰዓት መወዳእታስ ከመይ እሞ ጌርካ ክትድሕን? ጠጠው ተቢሉ ወላ እሞ እታ ዘመን እኮ መፅያ። እታ ዘመን ተወዲኣ። ናይ ድሕነት ዘመን እንድዩ እሞ ከባኽሮ። ከመይ ገይሩ? ደይከውን። ከምኡ ድማ ጴጥሮስ ከኣ ንየሱስ ከኣ ሓደ ምግላጽ ምስ ኣምጽአ፣ "ንዓይ መን እብሉኒ? ንስኻ ዶ ክርስቶስ ወዲ ህያው ኣምላኽ ኢኻ?" ኢልዎ። ዋው ጴጥሮስ፣ እዚ ካብ ላዕሊ ካብ ኣምላኽ ካብ ኣቦይ እዚ ምግላፅ እዚ መፂልካ ምስ ተባሃለት ካልኣይቲ ምዕራፍ ከዓ መፅያ ወዲ ሰብ ኢልዋ ሽዑ ክስቀል ህይወቱ ከዓኒ ዕጫ ብዙሓት እንታይ ገብር ክሕልፍ ክመውት ብሳልሰይቲ መዓልቲ ከዓኒ ክትንስእ እዩ። ሕጂ እተን ጉዕዞ ርእይወን ብመከራ ክሓልፍ ርእዩ መስቀል ርእዩ ገለ ኩሉ ምስ ረኣየ ሰንቢዱ እንታይ ግን ረሲዑ ካብ መቃብር ግን እንታይ ክገብር እዩ ክትንስእ እዩ ዝብል ግን እንታይ ገይርዎ ረሲዕዎ። ኣሕዋተይ መከራ ጥራይ ኣይንዘክር። መከራ ጥራይ ኣይንርኣይ። እቲ ዝሕለፍ ዘሎ ነገራት ጥራይ ኣይንርኣይ። ትንሳኤ ዝበሃል ኣሎ። ናይ ትንሳኤ ኣምላኽ ኢና ነምልኽ ግዲ። የሱስ ክርስቶስ ተንሲኡ። ዋ፣ ብቐዳማይ ፓስተር ኣሳየንስ ነታ ናይ ትንሳኤ ነገር ምስ ተንከፋስ፣ ማይ ጋድ፣ በቃ፣ ገለ ነገር ተተኪፈ ውሽጠይ። ንሕና ኢሉ በቃ፣ ትንሳኤ ነውዕሎ ዘለና ስኒ ስለ ክርስቶስ ዝተንስአ፣ ኣብ ናይ ትንሳኤ ህይወትና ነብር ዘለና፣ ዝተንስአ ጎይታ ኢና ነምልኽ ዘለና። ህይወትና ናይ ትንሳኤ ህይወት እዩ ሰቢኹ። ስለዚ ኢልዎ ጴጥሮስ፣ እታ ክትንስእ ትብል ረሲዕዋ። እንታይ ረሲዑ? እስከ ክትንስእ ትብል ረሲዕዋ። የሱስ ክርስቶስ እንታይ ክገብር እዩ? ክትንስእ እዩ። ክትንስእ እዩ ዝብል፣ ትንስእ እዩ፣ ግን ክትንስእ እዩ ኣብታ ናይ ጴጥሮስ። ጴጥሮስ እንታይ ረሲዑ? መከራ ርእይዋ፣ መስቀል ከኣ ርእይዋ። መስቀል ከቢድ እዩ። ብመስቀል ትሓልፍ፣ ብመከራ ትሓልፍ ከቢድ እዩ። ስለዚ ጴጥሮስ ኣብታ ግዜ እዛ እንታይ ኢሉ? ጎይታ፣ ይባልህካ ኢልዎ። ይባልህካ። ዋ። ዕላማ መምፅኢኻ? ዕላማ መምፅኢኡ ከትርፎ? ኖ፣ ሰይጣን ኢልዎ። ፍልይ ኣቢሉ እዩ። ጴጥሮስ ይፈላይ ፍልይ ኣቢሉ ሲ ካብቶም ካልኦት ዝሓሸ ኮይኑ ክርከብ ኢሉስ ፍልይ ኣቢሉስ ጎይታ ኢልዎ። ሰይጣን፣ ንስኻ ናይ ስጋ ኢኻ ትሓስብ። ንስኻ እንታይ ኢኻ? መዐንቀፊ ኢኻ ኢልዎ ማለት እዩ። ስለዚ ነቲ ዕላማ ነገር ሲ እንታይ ክገብር ማለት እዩ? ከዐንቅፎ። ከምዚ ንሮቤል ክንሪኦ ዝጸናሕና ማለት እዩ። ኦኬ። የሱስ ድማ ብዘይ ግዜኡ ከይቀትልዎ ፈሪሁ ዘይኮነ፣ በታን ኣብ ደይ መዓልቱ ከይመውት ድማ እምኒ ኣልዒሎም ክቐትልዎ፣ ብዳርባ እምኒ ክቐትልዎ ምስ ሓሰቡ፣ ናብ ጸድፊ ምስ ወሰድዎ ስብለና፣ ብማእከሎም እንታይ ገበረ? ሓለፈ። ኖ፣ ዘመናይ ኣይኮነን፣ ሕጂ ዝሞተሉ ግዜ ኣይኮነን። በቃ፣ መን ክትንክፎ ብማእከሎም ክሓልፍ? ኖ ኢሎም ሓሊፎም። ኣብ ዘይ ዘመኑ ኣይትመውትን ኢኻ። ኣብ ዘይ ዘመኑ ኣይትጠፍእን ኢኻ። ኣምላኽ ንዓኺ ክገብሮ፣ ብኣኺ ገይሩ ክገብሮ ዝደልዮ ነገራት ክገብሮ እዩ። ብኣኺ፣ ብኣኻ፣ ብነፍሲ ወከፍና። ጉስነት ኢልዎ ንዮሴፍ። ምስ ኣሕዋቱ ኮይኑ እንታይ ይገብር ነበረ? ይጓሲ ነበረ። እቲ ጉስነት ሲ ናይ ሓባር እዩ ኣሕዋተይ። ኩላትና ኢና ንጓሲ። ኩላትና ኢና ኣዒንትና ሓድና ንጠማመት ዘለና። ኩላትና ንሓደ ሰብ ሓላፍነት ኣለካ። ሓላፍነት ኣለኪ። ኣነ ሓደ ነገር ዝገብሮ ነገር ኣሎ ሕዳ ኮይኑ ኣብቲ ስራሕ ናይ ጓሶት ኣለ ዲኣቱ መረ ንነፍሲ ወከፍ ሰብ ደው ኢለ ሃይ ከመይ ኣለኹም ደሓን ዘለኹም ምባል እዚ ማንም ሰብ ክገብሮ ዘለዎ እዩ። ኣምላኽ ኣብ ልብኻ ዘቐመጠልካ ሰብ፣ ኣምላኽ ኣብ ልብኻ ዘቐመጠልካ ሰብ ደው ኢልኪ፣ ደው ኢልካ፣ ሃይ ከመይ ኣለኹም ደሓን ዲኹም ቸክ ትገብሮም ጥዕናኦም ኩሉ ነገራት እንታይ ትገብር። ኣብቲ ስራሕ ናይ ኣገልገልቲ ኣይትኣቱን። ኣብቲ ዝምልከተካ ነገር ንኣትኻ ግና ክትገብር ግና እዚ ናይ ኩላና ሓላፍነት እዩ። ነፍሲ ወከፍ ሓላፍነት ኣለዎ። እሺ፣ ኣምላኽ ይመስገን፣ ነዊሕ ከይደ ኣለኹ። ስለዚ ናይ ዮሴፍ ነገር ዛሪብና ኣለና ኮይና፣ እተን ጉዕዞ ርኢናየን፣ ካብ ጉድጓድ ተገይሮም ኣለዉ፣ ኣውፂኦም ኣለዉ። ኣውፂኦም ናበይ ሰዲዶም ኣለዉ? እቲ ምዕራፋት ኩሉ ክንሪኦ ንኽእል ኢና። ኣብ ዝመፅእ ግዜ ከዓኒ ኣምላኽ ዝፈቐዶ ከዓ ኣነ መሃር ኣለኹ። ካብቲ ከምዚ ዝበልክዎ እዩ፣ ብዙሕ ጽሒፈ፣ ግን ኣምላኽ ዝደለዮ ግን የሕሊፍዎ ኣሎ ማለት እዩ። ስለዚ ጎይታ ይባረኽኩም። እሲና ከነመስግንና። ፓስተር ኣብዚ መጽና።